ሕጂ ብላይፍ ኢና ዘለና። ሰላም ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ ሃርሞኒ ሜድያ እዩ። ኣብዚ እዋን እዚ ኣብ ሽወደን ሃገራዊ ምርጫ ሽወደን ዝካየድ ዘሎ፣ ኣዝዩ ውዕዉዕ ዝኾነ ፖለቲካዊ ኩነታት ናይ ሽወደን ከም ትከታተልዎ ዘለኹም ብኩሉ ማዕከናት ዜና ዝካየደሉ ዘሎ እዋን እዩ። ኩልኹም ተኸታተልትናን ተዓዘብትን ከም ትከታተልዎ ዘለኹም፣ ኣብ ሽወደን ብዙሓት ናይ ወፃኢ ባክግራውንድ ወይ ከዓ ካብ ካልእ ሃገራት ተወሊዶም ዝመፁ ይኹኑ ስደተኛታትን ኣብ ሽወደን ኣትዮም ኣብ ፖለቲካ ሽወደን ዝተሳተፉ ብዙሓት ምዃኖም ትፈልጥዎ ኢኹም። ሓደ ካብኦም ንሶሻል ዴሞክራት ኣብ ኩሉ ጽፍሕታት ናይዚ ሃገር ናይ ፖለቲካ መሳርዕ ማለት ናይ ወረዳን ኣውራጃን ከምኡውን ሃገራዊ ባይቶን ዝወዳደር ዘሎ ሓውና ዑስማን ስዒድ ዓብደላ ብተኸታታሊ ብዛዕባኡ ብዜና መልክዕን ብቃለ መጠይቕ መልክዕን ብካልኦት መደባትን ከም ዝፈነና ዝዝከር እዩ። ኣብዚ ዝሓለፈ ሳምንታት ናብ ህዝቢ ብዝዘርጋሕናዮ መሰረት ሕቶታት ካብ ህዝቢ ተቐቢልና ኣለና። ዑስማን ካብቲ ኩሉ ናይ ምርጫ ጎስጓሳት ንጥፈታቱ ዘካይዶ ዘሎ ግዜ ሂብና ስለ ዘሎ፣ ተን ሕቶታት ካባኹም ካብ ተኸታተልትና ዝመጻ ሒዝና ቀሪብና ኣለና። ምሳና ንዝተወሰነ ግዜ ክጸንሕ እዩ። እዘን ሕቶታት ከዓ ክምልሸልና እዩ። እንኳዕ ደሓን መጻኻ ዑስማን። ደጊምና ቢዚ ኢኻ ዘለኻ፣ ናይ ምርጫ እዋን እዩ። ሎማዓንቲ እያ እታ ናይ መወዳእታ ዕድል ምጉስጓስ ዘሎ። ጽባሕ ከዓ እቲ ቀንዲ ሃገራዊ መዓልቲ ምርጫ ሽወደን እዩ። እንኳዕ ደሓን መጻኻ ናብ ኦንላይን ስቱድዮ። የቐንየለይ መሓሪ ኣብርሃም፣ የቐንየለይ ሃርሞኒ ሜድያ። እቲ ሕቶታት ጽቡቅ ጌርኩም ከምዚ ጌርኩም ተቐብልኩም። ንሕና ከዓኒ ዋላ እኳ እዚ ሓደ ካብቲ ምጉስጋስ እዩ፣ ሓደ ካብቲ ሕቶታት ምምላስ እዩ። ስለዚ እቲ ንግሆ ሕጂ ከምኡ ምግባርና ከዓኒ ናይ ሰዓት 11 ድሕሪ ዘሎ ካልእ ንኸይድ ስለ ዝኾንና፣ እቲ ምርጫ ክሳብ ሕጂ ከምኡ ኢላ ንቕድሚ ሕጂ እውን ከምኡ ኢለ ትማሊ ኣይተወደን ኣሎ ኢለ። ሎም መዓልቲ ሙሉእ መዓልቲ ኣለና። ጽባሕ ክሳብ ሰዓት 8 ኣለና። ኣብቲ ኣፍ ደገ ናይ ሎካላት ኮይና እውን ወረቐት ምዕዳል እውን ኣይተርፍን እዩ። ወላ ሽዑ እውን ሓሳብ ዝቕርቡ ሰባት ክህልዉ ይኽእሉ እዮም። ስለዚ ኩሉ ግዜ ኣሎ እቲ ተስፋታት ማለት እዩ። ስለዚ ያ። ጽቡቕ። ሓውና ዑስማን፣ ብመሰረት ናብ ህዝቢ ዝዘርጋሕናዮ መጸዋዕታ መሰረት ብዙሓት ሕቶታት ኢና ተቐቢልና። ገሊኦም ተመሳሳልቲ ሕቶታት እዮም፣ ገሊኦም ከኣ ሽም ዘይብሎም ግን እቶም ሕቶታት ኣገደስቲ ዝኾኑ ምስ ጠማሚርና መቸም ናብ ጥቕልል ዝበለ ሓደ ርእሱ ዝኸኣለ ኣገባብ ሕቶ፣ ምጥርናፍ ናይ ሕቶታት ኣገባብ ተጠቂምና ኣለና በቲ ብስቱድዮና መሰረት። እታ ናይ መጀመርያ ሕቶ ኤስሮም ዝተባህለ ዜጋ ዝሓተታ እያ። ንሳ ኸኣ እንታይ እያ? ብዛዕባ ኣብ ሽወደን ዘሎ ኩነታት ናይ ፖለቲካ ናይ ሽወደን ብሓፈሽኡ፣ ሽወደን ኣብዚ ሰዓት እዚ ብጣዕሚ ፖላራይዝድ ከም ዝኾነ እቲ ፖለቲካ እዩ ዘመልክት። በዚ መሰረት ብብዙሕ መንገዲ ክረአይ እንከሎ፣ ኣብ ሽወደን እቲ ዘሎ ኩነታት ንምዕራይ ወይ ከዓ እዚ ዝሓለፈ 8 ዓመት ብሓፈሽኡ ማጆሪቲ መንግስቲ ዘይምህላው ብዙሕ ኣሰካፊ ዝኾነ ኩነታት ፈጢሩ እዩ እሞ፣ ሕጂ ብድምፂ ዝዓበየ ድምፂ ዘለዎ ሰልፊ ክፍጠር ይኽእል ድዩ? ወይ መንግስቲ፣ ዓብላሊ መንግስቲ ክፍጠር ይከኣል ዶ ትብል በዚ ምርጫ እዚ እያ ትብል? እዎ፣ ጽቡቅ ሕቶ። ሕጂ ካብ ዝበልካዮ ክሳብ ሕጂ ዝረኣናዮ እዚ ናይ ምርጫ ጎስጋስ ወይ ከዓ እቲ ክሳብ ሕጂ ወፂኡ ዘሎ ውፅኢት ካብቲ ዝተፈላለዩ ማዕከናት ዜናታት፣ ኖቭስ ዝበሃል ኣሎ፣ ሲፎ ዝበሃል ኣሎ፣ ወላ እውን እዞም ካልኦት ናይ ደገ ዝውነና ሜድያታት እውን ባዕሎም ገይሮም ፀኒሖም ቅድሚ ሕጂ ኣብዚ ሕጂ ዝቐረበ ግዜ ማለት እዩ። ሕጂ ዝኾነ ብሎክ ርእሱ ዝኸኣለ ወይ ከዓ ካብቶም ፀጋማይ ዘለዉ ተሓዊስካ ሶሻል ዲሞክራትና ትመርሖም ማለት እዩ። ሚልዮፓርቲየት፣ ቨንስተርፓርቲየት፣ ሴንተር ከዓ ንሕጂ ምስኦም ተሓዊሳ ኣላ ነዚ ምርጫ ማለት እዩ። እዚ ዓመት እዚ ድሕሪ ምርጫ ውፅኢት ምስ መፅአ ከመይ ከም ንኽበ ኣይፈልጥን ኢና። ግን ኣብዚ ሕጂ ዘለናዮ ግዜ ግን ማግዳሌና ኣንደርሾን ንሚኒስትር ከም ስታትስሚኒስተር ደልያ ኣለኹ ዝበለት፣ ሕጂ ኣብኦም ብጣዕሚ ማለት ሲ እቲ ድምፂ ተዋሂብዎ ዘሎ፣ እቲ ውፅኢት ዘሎ ኣብቲ ናይ የማናይ ዘሎ እውን ብኡልፍ ክሪስተርሶን ዝምራሕ ዘሎ እሶም እኳ ብጣዕሚ ትሒቶም ኣለዉ። 17፣ 18 ቀንዮም፣ ዳርጋ ነዊሕ ዝኾነ ግዜ ማለት እዩ ቀንዮም። ኣብ እዚኦም ናይ SD ከዓኒ፣ ሶሻል ዲሞክራትና ከዓኒ መበል 21፣ 22 ዝበፅሕሉ ኣለዉ ኣብ ዝተፈላለዩ ማለት እዩ። እቶም ካልኦት ክርስቲ ዲሞክራትና ሊብራልና ዝበሃሉ ምስኦም ተሓዊሶም ዘለዉ ሕጂ ብሓንሳብ መንግስቲ ክምስርቱ ደልዮም ዘለዉ ኣየናዮም ስታትስሚኒስተር ክኸውን ከም ምዃኑ ክሳብ ሕጂ ኣይተፈልጥን ኣሎ። ከምቲ ግቡእ ስታትስሚኒስተር ናይ ሓደ ወገን የማናይ ይኹን ፀጋማይ ይኹን ብዝሒ ድምፂ ደምፅአ ማለት እዩ፣ ወይ ከዓኒ እሶም ንዖም ብሓንሳብ ከበሎም ዝኽእል ማለት እዩ፣ ክመርሖም ዝኽእል ማለት እዩ፣ ኣረዳዲ እዩ። ሕጂ ኣየናይ ክኸውን ከም ምዃኑ ኣይፈለጥኩን ኣነ፣ ግን ኡልፍ ክሪስተርሶን ክኸውን ይኽእል ወይ ከዓ ናይ SD ክኸውን ይኽእል ማለት እዩ። SD ከም ዝበልዎ ክሳብ ሕጂ ንሕና ፅልዋ ክህልወና ኣለዎ። ፅልዋ ከዓኒ ኣብዚ ሬየሪንግስካንስሊየት ዝበሃል ኣብ መንግስታዊ ምሕደራ ኣብኡ ሰባት ክህልውና ኣለዎ። ሚኒስተር ክኸውን ይኽእል፣ ካልእ ክኸውን ይኽእል ማለት እዩ። ሕጂ ክንርኢ ኢና። ኣብ ክልቲኡ ወገናት ዘሎ ሕጂ እቲ ቁፅሪ ክትሪኦ ከለኻስ ማዕረ እዩ ዘሎ። ሓንሳብ እዚኦም ይወፁ፣ ሓንሳብ እዚኦም ይትሕቱ ማለት ከምኡ እዩ ዘሎ። ክሳብ ሕጂ ከምዚ ሎሚ ዓመት ምርጫ ኣነ ብዙሕ ሻቕሎት ከምዚ ወይ ከዓ ተሓስበኒ የለን ማለት እየ። እዚ ብጣዕሚ ኦሮሊግ ዝገብረካ ናበይ ኣንፈትና ንኸይድ ዘለና እዩ ዝብለካ። ስለዚ ክንደይ ናይ ክህሉ ግን ህዝቢ ኢኻ ዝውስኖ። እታ ናይ መወዳእታ እንታ ቅንዕትን እታ ሓቀኛ ዝኾነት ሜትኒንግ ወይ ከዓኒ እታ ትመፅእ ስታትስቲክ መዓስ እያ? ሰንበት እያ። ሰንበት ሰዓት 10፣ 11፣ 12 ዘሎ ግዜ ውፅኢት ክመፀና እዩ። ሽዓ ትረኣይ ማለት እዩ። ሕጂ ሽዑ ንማግዳሌና ኣንደርሾን ትመርሖ ጉጅለ ዓብላሊ ሰዓት 10፣ 11 ክትብል ከለካ ምሸት ማለትካ ድዩ? ምሸት ለይቲ እዎ። እታ ሰዓታት ዝመፅእ ማለት ሽዑ ክረአ እዩ ማለት እዩ። ሰዓት 8 እዩ ዝዕፆ እቲ ናይ ምርጫ ቦታ፣ ሎካላት ይዕፆ ማለት እዩ። ኣብ መብዛሕትኡ ቦታታት ኣብዚ ሕጂ ከማና ከምኡ ክሳብ ሽዑ ለካ ግን ድምፂ ክትቕይር፣ ክትሓስብ፣ ክትውስን። ብዙሓት ሰባት ሕጂ ሽወድናውያን ዝወስኑ ኣለዉ፣ ግን ብዙሓት ሰባት እዛ ሰንበት እዮም ዝፅበይዋ። ቅድም ካልእ ፍሉይ ዓይነት ሸንስላ ኣለዎ ማለት ሲ ስምዒት ኣለዎ። እታ መዓልቲ ናይ መወዳእታ እሳ ቀንዲ መዓልቲ ከዓ ድምፂ ትህብ። ብዙሓት ከዓኒ ኦልሬዲ ድምፂ ክህቦም እዮም። ግን ክሳብ ሕጂ እውን ክንቕይር ዶ ብዚ ሕጂ ዝገብርዎ ዝቐንዩ፣ ኣብዚ ሜድያ ክቐርብዎ ዝቐንዩ፣ ሰባት ክረኽብዎም ዝቐንዩ፣ ውልቂ ሰብ ድዮም ክረኽቦ ቀንዮም፣ ሰብ እዚ ናይ ብሓቂ ንፉዕ እዩ፣ ንዓይ ይውክለኒ እዩ፣ ወይ ከዓኒ ሓንቲ ፓርቲ ድዮም ክረኽቦ ቀንዮ፣ ወይ ከዓ ሕቶታት ድዮም መፂዎም መልሲ ረኺቦም ሕዞም ሕቶታቶም። ክሳብ ሕጂ እውን ዋላ ቅድሚ ሕጂ ካብ 24 ወርሒ 8 ዝሃቡ ሰንበት ከይዶም ድምፂ ዝቕይሩ እውን ክህልዉ ይኽእሉ እዮም። ክቕይር ስለ ዘከኣል ማለት ሽዑ። ስለዚ ኣይንፈልጥና ግን ኣብዚ ከምዚ ሕጂ ዘሎ ግዜ ኣይፍለጥን እዩ መን እዩ ክሳይ ክኸውን፣ ግን ሕጂ ማዕረ እዩ ዘሎ ማለት እዩ። እዋ። ሓውና ዑስማን፣ ምዛ ናይ ኤስሮም ኣከታቲለ ገለገለ ሕቶታት ካብ ስቱድዮና እውን ኣብ መንጎ ናትካ ዘረባ ከምፅእ እየ። ሶሻል ዴሞክራት ወኪልካ ትንቀሳቐስ ከም ዘለኻ መጠን፣ እሞ ከዓ ናይ ኤርትራዊ ባክግራውንድ እዩ ዘለካ። ናብዛ ዓዲ እውን ቅድሚ 10 ዓመት ኣቢልካ ኢኻ መፂኻ። ተሳታፍነት ናይ ኤርትራውያን ኣብ ሃገራዊ ምርጫ ሽወደን ከመይ ትሪኦ? ምክንያቱ ንስኻ ንባዕልኻ እውን ዝሓለፈ እዋን ኢኻ ንመጀመርያ ግዜ ኣድሚፅካ፣ ሕጂ ከዓ ካልኣይካ ይመስለን፣ እንተዘይተጋጊ ኣርመኒ ኢኻ። ተሳታፍነት ናይ ኤርትራውያን ከመይ እዩ? ምክንያቱ ብዙሓት ገለ ኤርትራውያን ወይ ትግርኛ ተዛረብቲ ኣብ ሽወደን ኣብ ምርጫ እውን ተሳቲፎም ዘይፈልጡ ኣለዉ። ኩሉ ዓይነት መሰል እንዳሃለዎም እንከሎ ናይ ኮሚዩን ይኹን ናይ ሪጅን ይኹን ናይ ባይቶ ምርጫታት መሰላት እንዳሃለዎም ከሎ ከመይ ትሪኦ? ኣብዚ እስኻ ብፍላይ ከዓ ትንቀሳቀሰሉ ዘለካ ሕጂ እዋን። ጽቡቅ ሓሳብ፣ ጽቡቅ ሕቶ። Stiftelsen the Global Village ዝበሃል ኣሎ ኣብ በዓል ኪስታ ኣከባቢ እዩ፣ ኣብ ያርቫ ዝበሃል ከባቢ ማለት ኣብ ስቶክሆልም። እቶም ዘውፅእዎ ስታቲስቲክ ብዛዕባ ምርጫ ናይ ኤርትራውያን ሽወድናውያን ኣብዚ ዓዲ ዝተወለዱን ወይ ኣብ ኤርትራ ዝተወለዱ ኣብዚ ዓዲ ዘለውን ወይ ከዓኒ ወይ ሓደ ኣቦ ወይ ኣደ ኣብዚ ዓዲ ዝተወልደ ዘለዎም ውፅኢት ኣውፅኡ ነይሩ ማለት እዩ። እንታይ ከም ዝመስል ብሓንሳብ ንርኣዮ። ናይ ዝሓለፈ ዓመት ማለት እዩ። ብኡ ከዓኒ ገምጋም ክንወስድ ንኽእል። እንታይ ብል መስለካ? ኩሎም ኤርትራውያን፣ svenska eritreaner፣ 80 ሚእታዊት ነይርዎም ይብል ማለት እዩ። ምስታፍ። ተሳታፍነት። ተሳታፍነት ማለት እዩ። Födda i Sverige med minst en förälder född i Eritrea፣ ኣብ ሽወደን ዝተወለዱ፣ ሓደ ወላዲ ተወሓደስ ኣብ ሽወደን ዝተወለደ ዘለዎ ማለት እዩ። እሶም ከዓኒ 89 ሚእታዊት ማለት እዩ። ኣብ ኤርትራ ግን ዝተወለዱ ኣብዚ ዓዲ ዘለዉ ሕጂ 78 ሚእታዊት ይብል ማለት እዩ። ከባቢ 78.3 ሚእታዊት ማለት እዩ። ሕጂ እዚ ብሓፈሻ እዩ ማለት እዩ። ካብኦም män ደቂ ተባዕትዮ 77.4 ሚእታዊት፣ ካብኦም födda i Sverige med minst en förälder i Eritrea፣ ኣብ ሽወደን ተወልዶም ከለዉ ሓደ ወላዲ ማለት እዩ፣ ኣብ ኤርትራ ዝተወለደ ዘለዎም ከዓኒ 81 ሚእታዊት ማለት እዩ። Födda i Eritrea ከዓኒ ዝተወለዱ እውን ኩሎም 76 ሚእታዊት ማለት እዩ። ካብ män እቲ ልዕሊ ዝረኣና ከዓኒ kvinnor ነይራ ማለት እዩ። ስለዚ ሕጂ ኣብዚ ተሳታፍነት ክትሪኦ ከለኻ ናይ ደቂ ኣንስትዮ ዝበዝሐ እዩ ዘሎ፣ ናይ ደቂ ተባዕትዮ ከዓ ዝተሓተ እዩ ዘሎ ማለት እዩ። ብሓፈሻ ክትሪኦ ከለኻ ማለት እዩ ብገምጋም። እዚ ሕጂ ግን እዛ ስታቲስቲክስ valdeltagande riksdagsvalet 2018 ትብል män och kvinnor፣ ኩሎም ደቂ ተባዕትዮን ደቂ ኣንስትዮን ማለት እዩ። ናይ ብዙሓት እያ። ሕጂ ፍልልይ ክንሪኦ ከለና ፍልልይ፣ ሱርያውያን ተዳሪና ካብ ሱርያ ዝመፁ ብበዝሒ ኢትዮጵያውያን፣ ሱርያውያን ትርኢና እውን ብዙሓት እውን ተሳቲፎም ማለት እዩ። ግን ልክዕ ከምቲ ናትና ማዕረ እዮም ማለት እዩ። ሶማላውያን ከ ኣለዉ፣ ኤርትራውያን፣ ዕራቃውያን ኣለዉ ማለት እዩ። ስለዚ እቲ ተሳትፎ እቲ ደሓን እዩ፣ ግን ሕጂ እዚ ናይ riksdagsvalet እዩ፣ ናይ ሃገራዊ ምርጫ እዩ። ግን ኣብ ናይ ኮሙን ኣለና፣ ኣብ ናይ ሬጅዮን ከ ኣለና ማለት እዩ። ኣብኡ ከይሳትፉ ድማ ይሳትፉ እዮም ማለት እዩ። መብዛሕትኦም ሰባት 3 ዓመት ዝተቐመጡ እዮም ዜግነት ዝረኸቡ ኣለዉ ማለት እዩ። ግን መብዛሕትኦም ሰባት 2015 ዝመፁ ድሕሪኡ 16 3 ዓመት ተዋሕደ ዝተቐመጡ እዮም። ንሶም እውን ዓብዪ ፅልዋ ክገብሩ ይኽእሉ እዮም ዘለዉ ማለት እዩ። ስለዚ እቲ valdeltagande ናትና ኣብዚ ሕጂ ዝሪኦ ዘለኹ ደሓን እዩ ዝመስል፣ ግን ካብዚ ክሕይል ኣለዎ እዩ ዝብለኒ። ጽቡቕ፣ ጽቡቕ፣ ጽቡቕ ሓበሬታን ባክግራውንድን ኢኻ ሂብካ፣ መበገሲ እውን ይኸውን። ዓመት ዓመት እውን ኣኮርዲንግ እዚ ማለት ብመሰረት እዚ ስታትስቲክስ ክትከታተሎ እውን ከም ማዕከን ዜና ዝጥዕም እዩ። ብጣዕሚ ጽቡቕ መብርሂ እዩ ሂብካሉ ዘለኻ ብሳይንሳዊ ኣሃዝ ዝተወሰነ። ካልእ ካብ ሓፍትና ኤደን ዝመፀ ሕቶ፣ ኤደን እንታይ እያ ትብል ዘላ? ስኻ ዑስማን ስዒድ ዓብደላ ኣብ ሶሻል ዴሞክራት ኮንካ ኣብ ፖለቲካ ሽወደን ዝኣተኻሉ ብርግፅ ዕላማ ክህሉ ይኽእል እዩ። ግን ኣየኖት ሕቶታት ኢኻ ክትዕውት ኣብዚ ምርጫ እዚ ወይ ኣብ ፖለቲካ ናይ ሽወደን ኣቲኻ ዘለኻ? እንታይ እዩ እቲ ናትካ ድሌት ከ እዩ ዝብል። እዎ፣ ልክዕ እዚኣ ሕቶ መብዛሕትኡ ግዜ ኣብቲ ናትኩም ማዕከናት ኣብቲ ዝገበርናዮ ኢንተርቪውታት ዕልልናዮ ነርና ማለት እዩ፣ ተመሊሱ ነይሩ። ሕጂ እውን ፅቡቅ ጌርና ንገልፀሎም ንኤደን፣ ሓፍትና ኤደን። እቲ ሕቶታት እኳ ብዙሕ እዩ። ኣነ እቲ mina hjärtefrågor፣ እቲ ናይ ዝፈትዎም ሕቶታት ማለት እዩ፣ ኣብዚ ዓዲ ክቕይሮ ዝደሊ ወይ ከዓ ኣጥቢቐ ክሰርሓሉ ዝደሊ ዘለኹ ቀዳማይ ነገር እዚ grundförutsättningar ዝበሃል ኣሎ። ሓደ ሰብ መባእታዊ ማለት ባይታ፣ መባእታዊ ዝኾነ ኮንዲሽንስ ወይ ከዓ ሰብ ክጥዕሞ ዝኽእል ማለት እዩ። ኣብ ሓደ ሕብረተሰብ ኣካል ናይቲ ሕብረተሰብ ክኸውን እንተኾይኑ ሰብ ክረኽቦ ዘለዎ ነገራት ኣሎ ማለት እዩ። እሱ ከዓ ብዛዕባ ኢንክሉዴሪንግ እዩ፣ ኣብ ሕብረተሰብ ምውሃድ ማለት እዩ። እሳ ስለ ቀዳመይቲ ማለት እዩ። እታ ምውሃድ ትብል ሕቶ፣ ሓደ ቆልዓ ኣቦኡን ኣዲኡን ቤት ትምህርቲ ስራሕ ንክኸዱ ክሪኦም ኣለዎ። እታ ቀዳመይቲ ንዓይ ተበግሰኒ ዘላ ማለት እዩ። እሱ ማለት ከዓኒ ናይ ስራሕ ዕድላት ንምፍጣር ፅቡቅ ዓይነት ኩነታት ክህልዎም ኣለዎ። እታ ስድራ ክሓስቡ ይብሎምን ብዛዕባ ፅባሕ ንጎ መግቢ ኣለና ዶ ክንበልዕ ድና፣ ድሕሪ ፅባሕ ንበልዕ ድና ኢሎም ክሓስቡ ይብሎምን። እኹል ዝኾነ ኣታዊ ክህልዎም ኣለዎ፣ ዕጉብ ዝኾነ። ደቆም ናብ ክስታይ ንክወስዱ፣ ናብ ፍሪቲድ ንክወስዱ፣ ከምቶም ኩሎም ሽወደናውያን ኣብ ትርፊ ግዜ እዩ ማለት እዩ። ኣብ ሴሚስተር ቆልዓ ናቶም ናይ ስደተኛ ኣብ ገዛ ክፀንዕ ክተርፍ ጥራይ ዘይኮነ፣ ኣብቲ ጥቕኡ ዘላ ፈሽኩላ ከይዱ ኣብቲ ምፅዋት ናይ ቆልዑት ኣብኡ ዘሎ ጥራይ ዘይኮነ፣ ኣብ ካሊእ ቦታ እውን ከይዱ እሱ ዝደልዮ ንክገብርሉ ዘኽእሎም መነባብሮ ክህልዎም ኣለዎ ዝብል ሕቶ ኣለኒ ክብሎ ዝደሊ ማለት እሱ ቀዳማይቲ። ካልኣይ ከዓኒ እዚ ዘሎ ኣፈላላይ ኣብ ዓድና፣ ኣብ ሽወደን ዘሎ ማለት እዩ። ኣፈላላይ ክብለካ ከለኹ ምክፋላት በብቲ ዘለኻዮ ከባቢ ማለት እዩ። ኣብ ብብዝሒ ሽወደናውያን ከወፂኦም ዘሎ፣ ካብ ካልእ ሃገራት ዝመፅኡ ማለት እዩ፣ ስደተኛታት ዝነብርሉ ከባቢ ኣሎ ማለት እዩ። ከምኡ ዓይነት ከባቢ ምህላዉ ጌጋ ኣይኮነን። ከምኡ ዓይነት ከባቢ ምህላዉ ሰባት ኣብቲ ዝነብርሉ ክረኽቡ ይኽእሎም፣ ጌግኦም ኣይኮነን። እሶም መፂኦም ኣብኡ ኮይኖም፣ እቶም ዝነብሩ ሰባት እዮም ካብቲ ቦታ ከይዶም፣ ጌግኦም ኣይኮነን። ግን እቲ ቦታ እውን ሙሉእ ብሙሉእ ሰርቪስ ክህልዎ ኣለዎ። ኣብኡ ዘሎ ገዛውቲ ከዓኒ ምቹው ዝኾነን ጥዑይ ዝኾነን ሓድሽ ዝኾነን፣ ከምቲ ካልእ ገዛውቲ ሞደርን ዝኾነ እውን ክኸውን ኣለዎ፣ ክዕረ ኣለዎ ማለት እዩ። ኣብኡ ዘሎ ሰርቪስ እውን ሙሉእ ክኸውን ኣለዎ። ሕጂ ከምኡ ካልእ ከዓኒ ምትሕውዋስ ክህሉ ይኽእል ማለት እዩ። እሱ ጥራይ እኹል ኣይኮነን፣ ግን ኣብ ውሽጢ ኣብ ማእኸል ቪላ ኦምሮደ፣ ኣብ ዳንደሪድ ይኹን ኣብ ናካ ይኹን ኣብቶም ዓበይቲ ቴቢ ይኹን ወላ ኣብዚ ንሕና ዘለና ሃርንሳን ክራንፎሽ ኣብቲ ፅቡቅ መናብሮ ዘለዎም ሰባት ዝነብርሉ ኣብቲ ቪላ ኦምሮደ ኣብ ማእኸል ኣብቲ ቦታ ገዛውቲ ሂረስረተ ዝበሃል ናይ ክራይ ገዛውቲ ክስራሕ ኣለዎ ኣብ ማእኸል እቲ ቦታ። ንምንታይ ሽዑ እቶም ቆልዑት ኣብኡ ዝውለዱ ምስቶም ካልኦት ቆልዑት ናይ ሽወደናውያን ብሓንሳብ ተሓዊሶም ክነብሩ እዮም ኣብቲ ቦታ፣ ብሓንሳብ ክፃወቱ እዮም፣ ክረኣዩ እዮም፣ ጎረባብቲ ክኾኑ እዮም። ኣብዚ እንታይ ክትብሎ ኣብ ፈሽኩላ ከዓኒ ብሓንሳብ ክኾኑ እዮም ማለት እዩ። ኣብቲ መዋእለ ህፃናት ማለት እዩ። እንዳተላመዱ ክመፁ እዮም። ከምኡ ዓይነት ኢና ትሕዋስ ክነምፅእ ንደሊ ማለት እዩ። እቲ የማናዊ ወገን ዘይደልዮ እዩ ሕጂ። የማናዊ ወገን ዘይደልዮ እዩ እዚ። ከምኡ ዓይነት መደባት ኣለና ማለት እዩ። እሱ ሕጂ ኣብኡ እንከሎ ወላ ገዛውቲ ሰሪሕና ኣብቲ ብዙሕ ሽወደናውያን ዝነብርሉ ቦታ ምትሕውዋስ ክመፅእ እዩ ማለት ኣይኮነን። ሽወደናውያን ከም ባህርያቶም ማዕፆ ኳሕኲሕካ ኣይተውፅኦምን ኢኻ፣ እሶም እውን ኣይመፁኻን እዮም። ስለዚ እውን ኣብቲ ቦታ እውን መፅፕላትስ ክህሉ ኣለዎ፣ ሰባት ከም ዝረኸቡ ክኸውን ኣለዎ ማለት እዩ። እሳ ከዓ ንክንሰርሓላ ኣለና። እሱ ከምኡ እንከሎ እዚ ክልተ ዓይነት ሕቶ ነይሩ። እቲ ብሕጂ እውን ሓስብና ኣጥቕና ክንሰርሓሉ ዘለና ከዓኒ ብዛዕባ ትምህርቲ ሞያን ቋንቋን እዩ። SFI ከምዚ ዘለዎ ኩነታት ክቕፅል ኣይክእልን እዩ። ሪፎርም ክኸውን ኣለዎ ዝብል ኣተሓሳስባ ኣለና። መንግስትና እውን ከምኡ ኢልዎ እዩ ማለት እዩ። ሪፎርመራ ክኸውን ኣለዎ እንድሕር ኢልና ከዓኒ ክቕየር ኣለዎ ካብ ጅዙር ማለት እዩ፣ ካብቲ መበገሲ ተቐይሩ፣ ባይትኡ ፅቡቅ ክኸውን ኣለዎ፣ ኳሊቲ ክህልዎ ኣለዎ። ሓደ ሰብ ኣብ D ወይ ኣብ B ወይ ከዓ ኣብ O 3 4 ዓመት ክገብር ኣይብሉን። ከምኡ ዝበሃል ነገር ክተርፍ ኣለዎ። O B C D ኢልካ ከዓኒ ነጥቢ ትህብ ማለት ንሓደ ሰብ። እሱ እውን ኣድላይ ኣይኮነን። ሓሊፉ ወይ ኣይሓለፈን ክትብል ኣለካ ማለት እዩ። ቀልጢፉ ክውዳእ ኣለዎ። ሓፀርቲ ዝኾና ሞያታት እውን ክመፃ ከም ዘለዋ እቲ ሓሳብ ማለት እዩ። ሓፀርቲ ዝኾና ሞያታት በብተፈላለየ ሞያ ክመፅእ ኣለዎ። እዚአን ቀንዲ ሕቶታት እየን ኣነ ሓሲበየን ዘለኹ ማለት እዩ። ምስቲ ናይ ዲስክሪሚኔቲንግ ዝበሃል ነገራት ከዓኒ ክጠፍእ ከም ዘለዎ ማለት ኣፈላላይ ብሰንኪ ሃይማኖት፣ ብሰንኪ ባህሪ፣ ብሰንኪ ብሄር፣ ብሰንኪ መምፅኢኻ፣ ብሰንኪ ሃገር ማለት እዩ፣ መበቆልካ፣ ሕብርኻ ክጠፍእ ኣለዎ። እወ፣ ጽቡቕ። ሓፍትና ኤደን መልሲ ረኺባ ክትከውን ተስፋ ገብር። ሕጂ እዛ ዘረባ እንዳተዛረብካ ከለኻ ሰምሃር ተኽለማርያም ትበሃል ሓፍትና ኣብ ላይፍ ዝሓተተቶ ሕቶ፣ ሰላም ኣሕዋት፣ ረስትኩርት ወይ ከዓ መድመፂ ካርድ ሰዲዶምለይ፣ እቲ ከድምፅ ዝገብር ኣብቲ መድመፂ ወረቐት ወይ ረስትኩርት ግን ቨንስተርፓርቲየት ንክመርፅ ጥራይ እዩ ዝፍቀደኒ፣ ከመይ እዩ እዚ ጉዳይ ኢላ ኣላ። እስከ እዚኣ ሕቶ። ከመይ እዩ ዘሎ እተን ሰልፍታት ክሰዳ ከለዋ በብውልቂ ማለት እዩ እዚ? ናተይ ክደላ ጽንሓ ኣብዚ ሰስ ክብልሲ፣ ከምኡ ገዝኡ ክህልዎ ግን የላን ኣብዚ። ቀዳማይ ነገር ኣብታ ሮስትኩርድ ዝኾነት ፓርቲ ሽም ናይ ፓርቲ ይብሉን። ምናልባት ኣድራሻ ሲ ቨስትራ ገለ ቫገን ገለ ዝበሃል ከይኸውን እሞ ከምኡ ተሓዊሱ ከይኸውን ምስቲ ቨንስተር ፓርቲየት ግን ኣይምስለንን። ኣነ ዝኾነ ፓርቲ ሽም ዘለዎ ጽቡቅ ጌርኪ ርኣይዮ ሓፍትና ኣይምስለንን። ኣብኡ ደሎ ጥራይ መሰል ከም ደለኪን ኣበይናይ ጽፍሕታት ናይቲ ምርጫ ክትሳተፊ ከም ትኽእሊ፣ ሃገራዊ ምርጫ ድዩ ሪክስታ፣ ርግን ፉልማክትገ ናይ ዞባ ድዩ ወይስ ናይ ዞባ፣ ናይቲ ከባቢኺ ኮሙን ፉልማክትገ ድዩ? ኣብኡ ጽሑፍ ኣሎ፣ በብቲ ናትካ ዜግነት ኣለካ፣ ሰለስተ እዩ። ዜግነት ዘይብልካ እቶም ካልኦት ክልተ ሕጂ ዝጠቐስክዎ ማለት እዩ፣ ናይ ሪክስታ ገዲፍካ፣ ናይ ሃገራዊ ገዲፍካ ማለት እዩ። ስለዚ ጽቡቅ ጌርኪ ርኣይዮ። ምጥርጣር ተለዮ ከኣ ኪዲ ኣብቲ ኮሙን ኣብቲ ሪሰፕሽን ከድካ ከኣ ኣውጽኡለይ በልዮም። ሓድሽ ሎም መዓልቲ ኪድዮም ክፉት ይኸውን እዩ። ወላ ኣብቲ ናይ ምርጫ ቦታ እውን ሃቡኒ በልዮም፣ ኣረድኡኒ በልዮም። ግን ናይ ሽውደን ምርጫ ምስጢራዊ እዩ። ምስጢራዊ ስለ ዝኾነ እሞ ዝኾነት ፓርቲ ከምኡ ክትህሉ ይብላን ግን ኣይምስለንን። ግን ትሪኦ ዘለኺ ብዓይንኻ ኣይከውንን ክንብለካ ንኽእል ኢና። ግን ቸክ ግበርዮ፣ ረኣይዮ፣ ጌጋታት ከይህልዎ። እዋ፣ ምስቲ ናይ ሰምሃር ሓፍትና ኣጋጣሚ ብዝሓለፈ ሰሙን እውን ሓበሬታ ኣብ ሃርሞኒ ሂብና ስለ ዝነበርና፣ ዝኾነ ሰልፍታት ጎስጓስ ክገብራ ክእላ እየን። ሰልፍታት ማዕጾ ምኹሕኳሕ፣ መጺኦም ብኣካል ድዩ ብጽሑፍ ድዩ፣ ምረጹና፣ እዚ ክንዕውት ኢና ዝብል ኣካል ናይቲ ጎስጓስ ክኸውን ይኽእል እዩ። ረስት ኩርት ግን ሓፈሻዊ ስለ ዝኾነ፣ ዝኾነት ሰልፊ እውን ንዓይ ምረጹ ዝብል ኣብቲ ረስት ኩርት ክትገብር ስለ ዘይትኽእል፣ እንተ ደኣ ትጠራጠር ኮንካ ግን ኣብ መዓልቲ ምርጫ ይኹን ኣብቲ ቫል ሎካል ወይ ከዓ መድመጺ ቦታታት ብምኻድ፣ ኣብቲ ቦታ ኸድኪ፣ ረስት ኩርት ደልየ ኣለኹ ትብልዮም። ኩሉ ዓይነት ሓገዛትን ሓበሬታን ኣብኡ ክወሃበኪ ይኽእል እዩ። ሓፍትና ሰምሃር፣ ንስለ ተሳታፍነትኪ ብጣዕሚ ኢና ነመስግን። እንቋዕ እዚ ሕቶ እዚ ኣልዓልክዮ፣ ንብዙሓት ኣሕዋትና እውን ክሕገዙ ይኽእሉ እዮም እዚ ሓበሬታ ኢልና ንኣምን። ትምልኣሉ ኣለካ መስለኒ ዑስማን። እወ፣ እዚኣ ሓንቲ ኣብዚኣ ከኣ ብዙሓት ሰባት ቅድሚ ሕጂ ዝሓቱኒ፣ እታ ረስት ኩርት ናይ ምርጫ ወረቐት እያ፣ ልክዕ ከም ዝበልካያ፣ መሓረሳ ኣገዳሲት እያ። ግን መብዛሕትኦም ፓርትታት ባጀት ተሰሊዖም ስለ ዘለዉ፣ ሕጂ እንታይ ገይሮም፣ ናቶም እቲ ቮልሴደል ናይ ምርጫ ወረቐት ሲ ናብ ገዛ ይሰድዮም። ንዓና ምረጹና እዮም እምበር፣ ግዴታ ነዛ ፓርቲ ምረጽ ኣይኮነን። እቲ ወረቐት ከምቲ ግቡእ ኣብቲ ቦታ ናይ ምርጫ እዩ ዘሎ እምበር፣ ኣብ ገዛ ኣይመጸካን እዩ። ኣብ ገዛ ዝመጸካ፣ እሶም ንዓና ምረጹና ኢሎም ርክላም ይሰዱኻ። እቲ ኣብ ገዛ ክመጸካ ከሎ፣ እታ ንስኻ ትደልያ ፓርቲ ተኾይና፣ ክሎስ ጌርካ ዲኻ ትኸይድ፣ ኣዳሊኻ ዲኻ ትኸይድ፣ እሱ ናትካ ሓላፍነት እዩ። ግን ወላ ንዕኡ እውን ገዲፍካ ኣብኡ ሓድሽ እውን ክትወስድ ትኽእል ኢኻ። ስለዚ ንዓና ምረጹና እምበር ንዕኦም ምረጹ ጥራይ ማለት ከኣ ኣይኮነን ማለት እዩ። ሕጂ ከምኡታት ከብርሃልኩም ይደሊ። እወ፣ እወ፣ ሰምሃር ትጽሕፍ ኣላ። ብጣዕሚ ኢና ነመስግን ስለ ተሳታፍነትኪ ሰምሃር ተኽለማርያም። ኣብቲ ቦታ ምስ ከድካ ቪት ኦክ ብሎ እዩ ዝፍቀደኪ ኢሎምኒ እያ ትብል ዘላ። እንታይ ማለት እዩ እዚ ዑስማን? ቪት ኦክ ብሎ ማለት ሓቆም እዮም። እሳ ዜግነት የብላ ማለት እዩ። ቪት ማለት ናይ ኮሙን ፉልማክትገ ምርጫ ማለት እዩ። ብሎ ከዓኒ ሰማያዊ ማለት እዩ። ናይ ርግን ፉልማክትገ ማለት እዩ። ኣብ ናይ ክልቲኡ ክትመርፂ ትኽእሊ ማለት እዩ። ሓቆም እዮም። እታ ትደልያ ፓርቲ እስኺ ወሲድኪ ንዕኦም ንዓ እትውያ ማለት እዩ። ሰብ ትፈልጢ ተኮይንካ ኣብኡ ንዑ ክርስ ክትገብሪ ትኽእሊ ኢኺ፣ ንዑ ሓገዝ እዩ ዝኸውን። ሰብ ዘይትፈልጢ ተኮይንካ ከዓኒ፣ ልክዕ ንዓኣ ከም ደላቶ ትዋ ማለት ናታ ንስኺ ትደልያ ፓርቲ ኣብ ነናተን ፖስታ ትገብሪ ማለት እዩ። ሰማያዊ ኣብ ሓንቲ ፖስታ፣ ጻዕዳ ኣብ ሓንቲ ፖስታ፣ እታ ናትኪ ረስት ኩርት ትበሃል ከዓኒ ምስኣ ክወስድዎ እዮም። ወሲዶም ሎም መዓልቲ ትህብክዮም እቲ ወረቐት ወሲዶም ከጽንሕዎ እዮም። ሰንበት ኣብ ደገ ከውጽእዎ እዮም፣ ሓሳብኪ ተቐይርኪ ኢሎም ማለት እዩ። ሰንበት ካብ ሰዓት 8 ሓሳብኪ ተቐይርኪ፣ ምስቲ ዝቑጸር ይቑጸር እሱ ድምጺ ማለት እዩ። ሰምሃር፣ ረኺብኪ ክትኮኒ መልስኺ ተስፋ ገብር። እቲ ዝበልክዮ ቪት ኦክ ብሎ ነቶም ዜግነት ናይ ሽወደን ዘይብሎም ኣብ ናይ ወረዳን ኣውራጃን ንብሎ ኣብ ምርጫ ማለት እዩ፣ ወይ ከዓ ኣብቲ ናይ ኮሚዩን፣ ከምኡ ከዓ ናይ ሪጅን ጥራይ ክትመርፂ እዩ ዝፍቀደኪ። ቀዋሚ መቐመጢ ፍቓድ ኣብ ሽወደን ንዘለዎም ተቐማጦ ዝወሃብ ናይ ምርጫ መሰል እዩ። ዜግነት ምስ ሓዝካ ከዓ እቲ ሳልሳይ ሃገራዊ ምርጫ ይወሃብ ማለት እዩ። ስለዚ ንዓኣ እዩ መሊሽዋ ጸኒሑ ሓውና ዑስማን። ካልእ ሓውና ፍስሓ ዝበሃል ዝሓተቶ ሕቶ ብዛዕባ መድልዎ እዩ። ብዛዕባ መድልዎ ኣብ ሽወደን ዘሎ መድልዎ ማለት እቲ ራሲዝም ማለት እዩ። ብዝተፈላለየ መንገዲ ዓሌትነት ይኹን ሃይማኖታዊ እምነት ዝመፃናሉ ከባብን ባክግራውንድን ክበሃል ይከኣል። ሓደ ካብቲ ሰንትራል ኢሹ ወይ ከዓ ማእከላይ ሕቶ ኣብዚ ምርጫ ዘሎ ኮይኑ፣ ብፍላይ ከዓ ምስ ገበንን ገበናውነትን ዝተተሓሓዘ ዝበዝሑ ወፃእተኛታት እዮም ኣብዚ ዓይነት ተግባር ተዋፊሮም ዘለዉ ዝብል ናይቶም ናይ የማን ሰልፍታት ብፍላይ ኣንጻር እቲ ወፃእተኛ ኣብ ገሊኡ ጀነራላይዝ ብምግባር ሓፈሻዊ ብጥቕልሉ ሓላፍነት ከሰክሙ ዝፍትንሉ፣ ኣብ ገሊኡ እውን ኣብ ልዕሊ ወፃእተኛታት ፍልይ ዝበለ ሕግታት ክተኣታቶ ኣለዎ ዝብሉን ናይ ምርጫ ሕቶታት ኣለዉ። ንስኻ ዑስማን ካብዚ ዝበሃል ዘሎ ድሕረ ባይታ ዝመጻኻ ከም ምዃንካ መጠን ብውልቅኻ ኣብዚ ምርጫ እዚ ከዓ ምስታፍካ እውን ንባዕሉ እንታይ እንታይ ጸገማት ኣጋጢሙካ ብውልቂ ዝብል ሕቶ እዩ ሓቲቱ ዘሎ ፍስሓ። ኦኬ፣ እዚ እኳ ብዙሓት ሰባት ብተፈላለየ ባክግራውንድ ዝሓልፍዎ እዩ፣ መድረኽ እዩ። ወላ እውን ኣብቲ ዘለዎ ኣብ ናይ ስራሕ ቦታ፣ ኣብ ናይ ደሞዝ ከጋጥመካ ይኽእል እዩ። ኣፈላላይ ማለት እዩ፣ ዲስክሪሚኔቲንግ ወይ እቲ ኣድልዎ ዝበልካዮ፣ ወይ ከዓኒ ኣብ ናይ ካሊእ፣ ኣብ ናይ ስራሕካ እውን ወይ ከዓ ኣብቲ ማሕበራዊ ህይወትካ፣ መዓልታዊ ህይወትካ እውን ከጋጥመካ ይኽእል እዩ። ከም ፖለቲከኛ እውን ከጋጥመካ ይኽእል እዩ። ሕጂ ንዓይ ብዙሕ ይሓልፈ፣ ሓደ ክልተ ሕጂ ነዊሕ እዩ እቲ ሊስታ። ኣብ ብዙሕ ነገራት እዩ ከምዚ ዓይነት ኣጋጢምኒ። ኣብዚ ቀረባ ግዜ ኣብቲ ዘለኽዎ ከባቢ ካብቶም ቶፕ ካንዲዳተር ዝበሃሉ ኣብቲ ምርጫ ማለት እዩ፣ እቶም ቀዳሞት ሽዱሽተ ሸውዓተ እየ ማለት እዩ። ሪኢኹሞ ተኾንኩም ኣብቲ ስእልታት ናይቶም ዝወዳደሩ ዘለዉ፣ እቶም ካንዲዳተር ከዓ ኣብ ዝተፈላለዩ ቦታ ተዘርጊሑልና እዩ። ኩሎም 500 ወይ ከዓ 1000 ዝወዳደሩ ዘለዎ ናይ ሙሉእ ሃገር ኣይዝርግሓን እዩ። እታ ፓርቲ ናቶም ኣውፅኣ ትዝርግሕ ማለት እዩ። ናተይ ስእልታት ተዘርጊሑ ኣሎ ኣብቲ ኣነ ዘለኹ ከባቢ። ፀገም ዝኾነ ከዓኒ እቲኦም ምናልባት ብሕብረይ ድዮም ወይ ከዓኒ ስደተኛ ስለ ዝኾንኩ ጥራይ ድዩ ዘይደልይዎ ኣብቲ ከምኡ ዓይነት ንኽረኣይ ወይ ንኽወዳደር ዘይደልዩ ወይ ከዓ ተስፋ ከቑርፁ ዝደልዩ እቲ ስእልታተይ ከበላሽዎን ክወድዎን ክወስድዎን ብዙሕ ጥራይ እዩ ማለት እዩ። ኣብ ዝሓለፈ ሰለስተ ኣርባዕተ ሰሙናት ማለት እዩ ዝሓለፈ። ሕጂ ቀዳማይቲ ግዜ እታ ኣብ ሓደ ቦታ ዝገበርናዮ ስእሊ ሓፍ ኣቢለ ወስዶሞ። ኩላ ብምሉእታ እታ ስእሊ እታ ምስታ ዕንጨይታ ኩላ ወስዶማ። ከመይ ጌርካ ትረኽባ እሞ ተወዲኣ እሳ። ካልኣይ ግዜ ኣምፂኻ ሓድሽ ጌርካ ትብሎ ማለት ትተኽሎ ማለት እዩ። እቲ ሓደ ግዜ ከዓኒ ከምኡ ገይረ ወስዶማ። ኣብታ ሓንቲ ሰይሮማ ፀኒሖም። ሕጂ ክሪኦ ከለኹ ኣብቲ ቦታ ናይ ኩሎም ዝተፈላለዩ ፓርትታት ፓርቲ ሌደር ኣለዎ ማለት እዩ፣ ወይ ከዓ ወከልቲ ኣለዎ። እታ ናተይ ጥራይ እዮም ዝወስድዋ ዘለዉ እሶም እምበር ናቶም ሽወደናውያን መብዛሕትኡ እቲ መበቆል ሽወደናውያን ገድፎ ኣለዎ ማለት እዩ። እዚ ከዓ ነቲ ራሲዝም ዘርእየካ፣ ዲስክሪሚኔቲንግ ከዓ ዘርእየካ ማለት እዩ፣ ራሲዝም ዘርእየካ እዩ። እዚ ብሕጊ ገበን እዩ፣ የቕፅዓካ እዩ። ተተረኺቡ እቲ ሰብ ከም መንገዲ ክሳብ ናይ መቕፃዕቲ ናይ መእሰርቲ ኣለዎ። ካልእ ከዓ ናይ ገንዘብ መቕፃዕቲ ኣለዎ ማለት እዩ። ፖሊስ መለኻ ትገብር፣ ንፖሊስ ነግርዎ፣ ናትና ፓርቲ ወይ ከዓ ካልኦት ፓርቲታት ነግርዎ ይኽእሉ እዮም ብዛዕባ እዚ ጉዳይ እዚ። ሕጂ ኣብ ዝሓለፈ ግዜ፣ ኣብዚ መወዳእታ ግዜ እታ ስእሊ ናተይ እታ ተወስዶማ ፀንሑ ረኺቦማ፣ ገሊኦም ኣሕዋትና ረኺቦማ፣ ኣሲሮማ፣ ተኺሎማ ኣብቲ ሓደ ባሎ ናይ ክስታይ ከይዶም ከዓ ናብኡ እታ ናይ SD ንስደተኛታት እንታይ ትመስለካ፣ ሓደ ዓቢ ዝኾነ ስትራፍ ወይ ከዓ መቕፃዕቲ ክግበረሎም ኣለዎ ትብል ልክዕ እታ ናተይ ድምፂ፣ እታ ፅሑፍ ናተይ፣ ናተይ ጭርሖት ዓፅዮም እታ ስእለ ተረኣይ ንዓኡ ከሎ ጠጢዖማ ከይዶም። እዚ ከዓ እንታይ ማለት እዩ? ወይ እዚ እስራፍ ክገብር ኣለዎ ስደተኛ እዩ ወይ ከዓኒ SD ኮይኑ ኣሎ ማለት እዩ። ስለዚ ክሳብ ከምኡታት እውን ይበፅሕ እዩ። ሕጂ እዚ ከም ክስታይ ወሲድናዮ ኣብ ምስርሕ እዩ። ኤዲት ገይሮሞ ማለት እዩ ነቲ ፕላካርድ። ከምኡ እዩ ዝኸውን ዘሎ ማለት እዩ። ሕጂ ብዙሓት ሰባት ተቐጥዖም እዮም በዚ፣ ኣነ እውን ፅሒፈ ነይረ። ብጣዕሚ። ግን እሱ እውን ሓደ ካብቲ ዘጋጥመኒ ኣብዚ ሕጂ ከም ፖለቲከኛ ከም ተወዳዳሪ ማለት እየ እሱ ዘጋጥመኒ። ካልእ ከዓኒ ኣብ ውልቂ ህይወተይ ብዙሓት ነገራት ኣጋጢሙ፣ ግን እሱ ድሓን በዚኣ ንውዳእ ማለት እዩ። መቸም ቀሊል ነገር ኣይኮነን ኣብዚ ምንቅስቃሳት እዚ። እዚ ከዓ ከም ሓደ ፖለቲከኛ ኣብ ግምት ዘእትኻዮ ወይ እውን ዘይተፀበኻዮ እዩ ኣይኮነን ዝብል እምነት ኣለኒ። ምክንያቱ ነዚ ከምዚ ዝዓይነቱ ኣትሞስፈር ወይ ከዓ ሃዋህው ናይ ፖለቲካ ሽወደን ብፍላይ ከዓ ኣንፃር ወፃእተኛታት ዝካየድ ዘሎ ዓሌትነትን መድልዎን ከምኡ ኣተሓሳስባ ዘለዎም ሰባት ክጠፍኡ ወይ እውን ክጎድሉ ዘይኮነስ ክውሕዱ ከም ዘለዎም ብንቕሓት ደረጃ ዝግበር ናይ ዴሞክራሲ ቃልሲ ምዃኑ ግቡእ እዩ ወይ እውን ዘሎ ንቡር እዩ። ኣብ ከምዚ ዓድታት መፂኻ ከምዚ ዓይነት ብድሆታት ክህሉ ዋላ እኳ ዘይቅቡል እንተኾነ ኣብ ባይታ ግን ዝረአይ ዘሎ ከም ዝኾነ ንፁር እዩ። ስለ ዝኾነ ንሕና እውን ብወገንና ፅቡቕ ዕድል ኣንፃር ዝኩሉ ብድሆታት ክንብል ንደሊ። ሓውና ዑስማን፣ ካልእ ብዛዕባ ዓንዶም ዝተባህለ ሰብ ዝሓተቶ ሕቶ እዩ። እሱ ከዓ እንታይ እዩ ዝብል፣ ምርጫ ናይ ሽወደን ከምዚ ንሪኦ ዘለና ኣብ ዝተፈላለዩ ፖለቲካዊ ምፍሕፋሕ ዘሎ ኮይኑ፣ ኣብዚ ሰዓት እዚ ሶሻል ዴሞክራት ብናቱ ባጀት፣ ብናቱ ኢኮኖሚ፣ ብናቱ ፖሊሲታት ከተግብረሉ ዝኽእል ናይ ባይቶ ህላወ ወይ ናይ ባይቶ ኩነታት ክፍጠር ይኽእል እዩ ዝብል ተስፋታት ኣለካ ዶ? ንስኻ ኸ ከም ኣባል ናይቲ ሰለስቲኡ ናይ ኮሚዩን፣ ናይ ሪጅን፣ ናይ ባይቶ ምርጫ ትሳተፍ ከም ዘለኻ መጠን እንታይ ይረኣየካ ካብቲ ዝሓለፉ ክልተ ምርጫታት? ምክንያቱ ኣነ ኢሉ እሱ ኣብ ክልተ ምርጫታት ተሳቲፈ፣ ሕጂ ሳልሳይ ምርጫ እየ ዝሳተፍ ዘለኹ እዩ ዝብል ዘሎ። እዚ ዝሓለፈ ንኣብነት ሶሻል ዴሞክራት ብባጀቱ ክሰርሕ ኣይፀንሐን። ዝተፈላለዩ መንግስታዊ ምቅይያራት ክረኣዩ ፀኒሖም እዮም። እዚ ከዓ ማጆሪቲ ዝኾነ መንግስቲ ስለ ዘይፀንሐ እዩ። ስለዚ ሶሻል ዴሞክራት ምስ መነመን ሰልፍታት ክስለፍ ይኽእል፣ ምስ መነመን ሰልፍታት ከ ክተሓባበር ይኽእል፣ እንተዘይኮይኑ ከ ንበይኑ መንግስቲ ኣቑሙ ክኸደሉ ዝኽእል መንገድታት ይረኣየካ ዶ? ብውልቂ እያ እታ ሕቶ፣ ምስታ ናይ ኤስሮም እውን ትመሳሰል ሕቶ እያ። ተረዲኡኒ። ብጣዕሚ ሓደ ኣድላይ ዝኾነ ሕቶታት ከዓ ናይ ብሓቂ ሎም መዓልቲ ዝሰምዖ ዘለኹ ካብ ኣሕዋትና ብጣዕሚ ሓሲብካ እውን ከም ዘፅንዕኻ ዘፅንዐ ሰብ ከም ምዃኑ እዩ ዝረአየካ ማለት እዩ። ብዛዕባ ከምዚ ዓይነት ሕቶ ክሓትት ከሎ ብዛዕባ ናይ ሽወደን ፖለቲካ ሃዋህው ኣብዚ ሕጂ ዘለናዮ ግዜ መንግስቲ ሽወደን ናትና ሶሻል ዲሞክራትና ንበይኑ እዩ ዝመርሕ ዘሎ እቲ መንግስቲ። እታ መንግስቲ minoritetsregering ትበሃል፣ ማይኖሪቲ ሬሪንግ ማለት እዩ። እቲ ንእሽተይ መንግስቲ ኮይና ግን ብሓንቲ ፓርቲ እያ ትምራሕ ዘላ። ካብቶም ካልኦት ከዓኒ ንዓኣሲ ይሕልፍዋ ኣለዉ ማለት እዩ። ከምዚኣ እያ፣ እዚ ጉዳይ ምስ ተወደአ ሕጂ፣ እዚ ምርጫ ምስ ተወደአ፣ እቲ ሕጊ ናይ ሽወደን ናይ regeringsbildning መንግስቲ ክትብል ከለካ እንታይ እዩ ዝብል? ሓንቲ መንግስቲ ወይ ከዓ ሓንቲ ፓርቲ መንግስቲ ክትመርሕ ተኮይና ወይ ከዓ ሓደ ጉጅለ ክትመርሕ ተኮይኑ ካብቲ ሴድያታት ወይ ከዓ ካብቲ ድምፂ ሲ ብዙሕ ድምፂ፣ ዝበዝሐ ድምፂ ማለት እዩ፣ ኖኖ ዝበላ ክኸውን ይብሉን ይብል ማለት እዩ። ካብቲ ብዙሕ ድምፂ ክብልካ ከለኹ ካብ ፍርቂ ንላዕሊ ማለት እዩ። ሕጂ 349 እንተ ኮይኑ mindre ናይ mindre än 175 ማለት እዩ። ውሑድ ዝኾነ ካብቲ 175 ሲ ከሕልፍ ኣለዎ ወይ ከዓ ሱቕ ክብል ኣለዎ ማለት እዩ። ስለዚ እንተ ደኣ ንኸምኡ ተሕሊፎማ ሓንቲ ፓርቲ ንበይና መንግስቲ ክትምስርት ትኽእል፣ ኣብኡ ደለዉ ንዓ ኣብቲ ጥቓ ደለዎ ማለት እዩ ምስኣ ክሰምዑ ይኽእሉ እዮም። ሽግር ደሎ ሕጂ እንታይ እዩ? እሱ ኣይኮነን ሽግር ደሎ፣ ኣብቲ ባጀት እዩ ናይ ሽውድን ዝብል ከምዚ ንስኻ ዝበልካዮ ማለት እዩ። ባጀት ሰለስተ ክልተ ግዜ ዝወፅ ክውስኽሉ ይኽእሉ እዮም። ከምዚ ሓንሳብ ይውስኽሉ ክልተ ግዜ ኣብ ቮርን ኣብ ሆስት እዩ ዝወፅእ። ቮር ካብ ወርሒ 3 እዩ ዝወፅእ፣ ሆስት ከዓ ካብ ወርሒ 11 ዝወፅእ ማለት እዩ። ዓብዪ ባጀት ናይቲ መንግስቲ ዝስላዓሉ ንኩሉ ንሪዥን ንኮሙን ንምንድሄት ዝስላዓሉ ማለት እዩ። እቶም ኩሉ ኦቶሪቲስ እቲ ባጀት እቲ መብዛሕትኡ ግዜ 2018 ድሕሪኡ ዘሎ ክሳብ ኣብዚ ሕጂ ዝነበርናዮ ግዜ ሰለስተ ግዜ ናይ የማናይ ወገን ባጀት ሓሊፉ ፀኒሑ። ኣብ ዝሓለፈ ብጣዕሚ ዝሕዝን እዩ። ከምኡ ምዃኑ ብዙሕ ነገራት ፅልዋ ገይሩልና። ኣርቤትስፈርሜድሊንግን ከም ዝረኣኹ ኣብ ቅልውላው ኣትያ ብሰንኪ እቲ ባጀት ማለት እዩ። ኤክስትራሻንስ ዝበሃል ዝነበረ ሓገዝ ነቶም ስደተኛታት ኣብዚ ዓዲ ዘለዉ ደቂ ኣንስትዮን ደቂ ተባዕትዮን ካብ ዕዳጋ ናይ ስራሕ ናይ ሽወደን ብጣዕሚ ርሒቖም ዘለዉ ንዓመታት ንዕኦም 100% ሂብና ገንዘብ ንመንግስቲ፣ መንግስታዊ ኣካላት ከስርሕዎም ኢልና ዝሃብናዮ። ንምንታይ ወሃብ ስራሕ ከስርሕዎም ኣብዮም፣ ናይ ግድን ንሶም ክሰርሑ ኣለዎ። ከም ዝበልክዎ ሓደ ቆልዓ ኣቦን ኣደን ክኽዱ ይኽእሉ ኣለዉ። ከምኡ ካ ጌርና ኣብ ዝሓለፈ ግዜ ማለት እዩ። ንዕኡ ክንደይ ሻዕ ኣውደቖሞ እቲ ባጀት ማለት እዩ። ብጣዕሚ ብዙሕ ስለ ዝነበረ ማለት እዩ። ትባር ከምኡ ክኸውን ከሎ ከዓ ሰንተር ፓርቲየት ምስኦም ነይራ። ክንደይ ሻዕ ናቶም ባጀት ኣሕሊፋ። እሶም ሽዑ ንዓ ሃስያትና ማለት እዩ። ንምንታይ በዓል ኤስዴን ካልኦት ዘምፅዎ ኣተሓሳስባ ዘለዎ ባጀት ተሕልፍ ኣላ ማለት እዩ። ሕጂ ሎም መዓልቲ መርገፂኦም ኣርእዮም ኣለዉ። ኣብዚ ሕጂ ንማግዳሌና ኣንደርሾን ከም ስታትስሚኒስተር ደልያ ኣለኹ ኢላ ኣላ። ስለዚ ምናልባት ብዙሕ ድምፂ ትረኺብና ኩሉ ኣብዛ ወገን እዚኣ ካብ 175 ላዕሊ ተኮይና ማለት እዩ። ሕጂ ወላ ሓንቲ ድምፂ እውን ውሳነ ክትወስን ስለ ትኽእል ኣለና ማለት እዩ። ግን ኣብ ፀገም ዘለዎ ከዓኒ ገሊኦም ፓርቲታት ሰባት ኣብኡ ዘለዉ ሲ ቪልደ ይኾኑ እዮም፣ ይወፁ እዮም ካብቲ ናቶም ፓርቲ ኮይኖም ከዓኒ ብዘይ ፓርቲ ኮይኖም ከዓኒ ፀገማት ዘምፅኡ ከ ኣለዉ። ከምኡታት እውን ኣብ ግምት ክንእቱ ኣለና ማለት እዩ። ኣይንፈልጥና ከመይ ከም ዝኸውን። በቲ ይኹን በቲ ግን ኣነ ከም ዝመስለኒ ወይ ከም ሓንቲ ፓርቲ ኮይና እቲ ፀገም ዘለና ኣብዚ ወገን ሰንተርን ቨንስተርን ኣይስማምዑን እዮም። እሳ እቲ ዓቢ ፀገም ደላትና ማለት እዩ። ወይ ምስ ሰንተር ኮይንካ መንግስቲ ምስራት እያ፣ ወይ ከዓ ቨንስተር ኮይንካ መንግስቲ ምስራት እዩ። ሽዑ ወይ ሓዲኦም ሕራይ ይብል ማለት እዩ። ናቱ ኣብ ባጀት እቲ ሓሳባቱ ክገልፅ ወይ ከዓ እዚ ደልዮ ሕቶታት ማለት እዩ የመሓላልፍ ይኾነሉ። ወይ ከዓኒ ብሓንሳብ ክልተ ሰለስተ ኣብ ሓደ ቦታ ምምፃእ ኣብ ሓደ መንግስቲ ምእታው እውን ክንደይ ናይ ከቢድ ይመስለኒ። ምሉእ ፓርቲታት እውን ኣለዉ። ስለዚ ብሓንሳብ ሓንቲ ፓርቲ ኮይንካ እውን መንግስቲ ምስራት እውን ኣነ ከም ዘይከውን ኣይመስለንን። ንምንታይ ሕጂ እውን ንገብር ስለ ዘለና ማለት እዩ። ስለዚ ኣይፈልጥን ከም ዝኸውን። እሞ ምዛ ክትምልሻ ዝፀናሕካ፣ ሓንቲ ሓፍትና ብዙሓት ዝሓቱ ኣለዉ። በብቅደም ተኸተል ከቕርበን እየ እተን ሕቶታት። ምዛ ሕጂ ክትምልሻ ዝፀናሕካ ግን ሓንቲ ሓፍትና ሕቶ ዝሓተተት ኣላ። ሓያት ጆሃር ዝተባህለት፣ ብዛዕባ ሽም ናይ ሓውና ዑስማን ኣብቲ ናይ ምርጫ ሰደል ክረኽቦ ኣይከኣልኩን እያ ትብል። ምናልባት ሓያት ኣብ ካልእ ቦታ ካብ ክራንፎሽ ወፃኢ ወይ እውን ካብ ዑስማን ሓውና ዝቕመጦ ሪጅን ወፃኢ ትቕመጥ እንተኾንኪ፣ ኣብቲ ናይ ባይቶ ኢኺ ትረኽብዮ ሽሙ። እንተ ደኣ ኣብዚኦም ዞባታት ሓውና ዑስማን ዝቕመጥ እንተኾይኑ ግን ሽሙ ብኡ ክትረኽብዮ ትኽእል ኢኺ። ዝያዳ ግን እታ ሕቶ ናብኡ ክገድፈሉ እየ። ከመይ እያ ዑስማን እዚኣ? ስኢናትካ ኣላ ሓያት። ከምኡ እዩ። እቲ ከመይ መስለካ፣ ስለኪ ሓያት ሓፍተይ፣ እቲ ናይ ምርጫ ወረቐት ናይ ሙሉእ ሃገር ዝብል ኣለዎ፣ ናይ ሓደ ከባቢ ቮልክረትስ ማለት እዩ። ቮልክረትስ ማለት ሲ ናይ ምርጫ ከባቢ ማለት እዩ። ሓደ ዞባ ክኸውን ይኽእል፣ ሙሉእ ሃገር ክኸውን ይኽእል፣ ክፉት ክኸውን ይኽእል፣ ዕፁው ክኸውን ይኽእል። እታ ፓርቲ እያ ትውስኖ፣ ወስናቶ ኣላ ማለት እዩ። ሓደሽቲ ሰባት ዝወፅሉ ዝኣትውሉ ክኸውን ይኽእል፣ ሓደሽቲ ሰባት ንኸይኣትዉ ኣብ ክልስታ ተዓፅዎ ክኸውን ይኽእል ማለት እዩ። ግን ኣብ ናይ ፓርላማ ዝኾነ ይኹን ሰብ ኣብ ዝኾነ ቦታ ሃልዩ ብድምፂ ናቱ ዝተዋሃበ ኢንዲኬሽን ዶም ገረሞ ሽሞም ዶም ፅሒፎም ካብቲ ዘለዎ ቦታ ንላዕሊ ክኸይድ ይኽእል እዩ ማለት እዩ። ስለዚ እዚ ሕጊ ብዛዕባ እዚ ብዙሕ ግዜ ሓቲትና፣ ሕጊ ኣሎ ኣብዚኣ ከምዚኣ ትብል ማለት እዩ። Skriv till ett namn på en anmäld kandidat። ኣብ ምርጫ ንኽኣቱ ሽሙ ዝኸደ ማለት እዩ። እቲ እንታ ፓርቲ ሲ እዚ ናይ ሃገራዊ ምርጫ ማለት እዩ። ንኸይድ ሲ ሽሙ ዝኣተወ ኣብ ክስታይ ኣብ ሃገራዊ ምርጫ ናብ ቮልመንዲሄትን ዝኸደ ሕራይ ዝበለ ማለት እዩ። ኣበይ ጽሒፍ? På en partivalsedel። ናይታ ፓርቲ ምልክት ዘለዋ ቮልሴደል እዚኣ ማለት እዩ። ኢልኺ እዚኣ ፓርቲቫልሴደል ትበሃል ማለት እዩ። ሽም ናይ ፓርቲ ኣለዋ። ንሪክስተ ከም ምዃና ከዓኒ ኣብዚኣ ቮልት ሪክስተ ትብል ማለት ናይ ምርጫ ናይ ፓርላማ ትብል ብጫ ከም ምዃና ትብል ማለት እዩ። ኣብዚኣ እንታይ ዝብል ጽሑፍ ኣሎ? På valsedel tillsammans, skriv till ett namn på en kandidat som inte är, nej, skriv till ett namn på en anmäld kandidat på valsedel eller tillsammans med namn på ett parti. På en blank valsedel. På en blank valsedel እዚኣ ማለት እዩ። För ett parti som har anmält sina kandidater። ሕጂ ከምዚ ተጌርካ tillfaller personer oavsett distrikt ይብል እቲ ሕጊ ማለት እዩ። እቲ ሰብ ዝበፅሖ ድምፂ oavsett distrikt ይብል ማለት እዩ። ብዘይገድስ ዲስትሪክት ማለት እዩ። ስለዚ እንታይ ክትገብሪ ትኽእል ንስኺ ምስለኪ ዝግነት ተለኪ ኣብ ከምዚ ዓይነት ወረቐት ናይ ንዓና ትመርፅ፣ ንዓይ ትመርፅ ዘለኺ ናይ ሶሻል ዲሞክራት እና ከተልዕሊ ማለት እዩ። ኣብዚኣ ምሉእ ሽም የፅሕፊ ማለት እዩ። ሽዑ እሱ ምስ ተረኣየ ለነስትረስን ክቆፅሮ ከሎ ክበፅሕ ይኽእል ማለት እዩ። ከምዚኣ ተስኢንኪ ከምዚኣ ከዓ ኣላ ብጫ ወረቐት ሽም ናይ ፓርቲ ደይብላ ናይ ሪክስታ ማለት እዩ። እዚኣ ትረኣይ ደላ ናይ ሪክስታ ማለት እዩ። ኣብ ከምዚኣ ክትፅሕፊ ተደለኺ እንታይ ክትገብሪ? ናይ ግድን ሽም ናይ ፓርቲ ክትፅሕፊ ኣለኪ። ሽም ናይቲ ሰብ ከዓ ምሉእ ሽሙ ትፅሕፊ ማለት እዩ። ንምንታይ? ሽም ናይ ፓርቲ ስለ ደይብላ እያ እዚኣ። ሽም ናይ ፓርቲ ኣለዋ ግን ሽም ናይ ሰብ ጥራይ ትፅሕፊ ማለት እዩ። ኣብዚኣ ከምዚ ጌርኪ ዑስማን ሰይድ ዓብዱላ ዝብል ማለት እዩ። ኣብዚ ናተይ ከምዚ ቅድሚ ሕጂ ፅሕፈ ዝነበርኩ ከምኡ ጌርኪ ክትፅሕፊ ትኽእል ኢኺ ማለት እዩ። እዚ እዚኣ እታ ስታይ እታ ሓሳብ ማለት እዩ ብዛዕባ እቲ ምርጫ። ስለዚ እዚ ብዙሓት ሰባት ካብ ሓቲትኩምኒ ሲ እዚ ኣይመፅኣናን ኢልኩምኒ። እዚ ኣብ ገዛ ኣይመፅእን እዩ። ወላ እቲ ገዛ ዝመፅእ ኣሽማት ዘለዎ እውን ከም ሪክላም እዩ ዝመፅእ። እዚ ኣብቲ ሎካል ምስ ከድካ እዩ ዘሎ። ተወዲድ ትፅንሑ ከ ኣብቲ ናይ ቦታ ኣብቲ ናይ ወረቐት ዘለዎ ሕተትዎም ከዓ ክህቡኹም ማለት እዩ። እዋ ኣብታ ናትካ ክምልኣላ ሓበሬታ፣ ኩልኹም ኣሕዋት ኣሓት ኣብዚ ምርጫ ትሳተፉ፣ እዚ ሓውና ዑስማን ክገልጾ ዝጸንሐ ጥርሑ ወረቐት ወይ ከኣ ናይታ ፓርቲ ድደለኹማ ወረቐት፣ ንኣብነት ሓውና ዑስማን ሶሻል ዴሞክራት እዩ። ንሶሻል ዴሞክራት ወኪሉ ካብ ዝሳተፉ ዘለዉ ወይ ከኣ ሕጹያት ኮይኖም ቀሪቦም ካብ ዘለዉ ኣባላት ባይቶ ኣብዚ ሃገር ኮይኖም ስለ ዘለዉ፣ ዝኾነ ሰብ ንዑስማን ንኣብነት ክመርጾ እንተ ደኣ ኮይኑ፣ ነታ ጥርሓ ወረቐት ወይ ከዓ ናይ ፓርቲ ወረቐት ናይ ሶሻል ዴሞክራት ሽም ዘይብሉ፣ ናይ ዝኾነ ሰብ ሽም ዘይብሉ ክመርጽ ስለ ዝደለኹ ኢልካ ሽሙ ጽሒፍካ ኣብቲ መዓልቲ ምርጫ ነቶም ሰብ መዚ ምርጫ ቦታ ዘለዉ ሰባት ክትህቦም ወይ ክትሓቶም ትኽእል፣ ከመይ ጌርካ ከተድምጽ ከም ትኽእል። ወይ ከዓ እቲ ዝቐለለ ከዓ፣ እቲ ዝቐለለ ኸይድካ ኣብኡ ኣነ እከለ ዝበሃል ከምዝን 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 ክገብር ስለ ዝደለኹ፣ ንሰብ ክመርጽ ስለ ዝደለኹ ዝተረቑሐ ሰብ ተባሂሉ ክግበር ይከኣል። ስለዚ ሓፍትና ሓያት ይኹን ካልኦት ከምዚ ዓይነት ሓያት ዘለዓለቶ ብጣዕሚ ገዳሲ ዝኾነ ሕቶ እዩ ኣልዒላ። ንኹሉ ሰብ ከዓ ሓበሬታ ክኸውን ዝኽእል እዩ። ስለዚ ብኸምኡ ገባብ ጌርካ ነቲ ትደልዮ ሰብ ወይ ነቲ ትደልዮ ኣብቲ ፓርቲ ዘሎ ሰብ ክትመርጽ ከም ዝከኣል ሓውና ዑስማን እውን ኣረጋጊጹልና ስለ ዘሎ። ዑስማን፣ ክምልኣላ ትኽእል ኢኻ። ሓንቲ ብቐዳማይ ዝሓቶኒ ከዓኒ ከምዚኣ ሽም ደይብላ ሽም የተፅሓፉላን፣ ምሉእ ሽም የተፅሓፉላን፣ እታ ኣብቲ ቦታ ዝረኸብዋ ናይ ሶሻል ኣሽማት ዘለዋ ብሓንሳብ ኣብ ሓንቲ ፖስታ የእትዮም ማለት እዩ። ክኣቶ ኣይክእልን እዩ። ክልተ ኣይኮንካን ትወስድ። እንተ ደኣ ኣብ ካልእ ቦታ ዘለዎ እንተኮይኑ እዛ ሽም ደይብላ ትእቱ ማለት እዩ። ወይ ከዓ እታ ኣሽማት ዘለዋ ኣብኡ ሰብ ዘለዎ ወይ ከዓ እታ ናይ ፓርቲ ጥራሕ ክትመርፃ ተደሊኻ ከምኡ ክትገብር ማለት እዩ። ስለዚ ክልቲኡ ብሓንሳብ እውን ክኸውን ኣይክእልን እዩ። ሓንቲ ጥራይ። ሓንቲ ጥራይ ከዓ ትገብር ማለት እዩ። ሕጂ ኣብታ ፖስታ ኢቲኻ እዛ ብጫ ሰማያዊት ኣብታ ብጫ ኣብታ ናታ ኢቲኻ ፃዕዳ ኢቲኻ ዓሺግካ ትህቦም ንዖም ማለት እዩ። እሶም ኣይከፍትዋን እዮም። ግን ደይ ትፈልጥ ተኮይንካ ክሕግዙካ ይኽእሉ እዮም ማለት እዩ። ግን እሶም ክኸፍትዋን ክሪእዎም መሰል የብሎምን። ንምንታይ? ናትካ ከም ምስጢራዊ ማለት እዩ። ምስጢራዊ እዋ እዋ። ተስፋ ገብር ሓያት ዓጊባ ክትከውን ከምዚ ዝበለቶ tack så mycket ኢላትና ኣላ። ስለዚ ዓጊባ ኣላ ማለት እዩ። ብዝኾነ ደንጒኹም እዚ ፕሮግራም ምግባርኩም ደንጒኹም ኢኹም እዩ ዘሎ ናይ ገሊኦም ኣሕዋት ዋላ ናይ ሓያት ሕቶ ሓበሬታ እውን ንሱ እዩ። ሓቂ እዩ ደንጒና ኣለና፣ ግን እቲ ዕድል ስጋዕ ሎሚ ፍርቂ ለይቲ ዕድል ኣለና መስለኒ። ሓቀይ ዶ ዑስማን? እዎ፣ እዚ ሕጂ ዘለናዮ ግዜ ሰብ ድምፂ ንክህብ እዩ። ሓቅኹም ኢኹም። ኣነ እኳ ብናተይ መንገዲ እዚ ዘረባ ኣመሓላልፈ እየ። ካብ 24 ጀመርኩ ኣብ ቲክቶክ ኣትየ ደይፈልጥ፣ ቲክቶክ ሓሲበ ደይፈልጥ ሓሳበይ ኣነ ከምኡታት ኣብ መደብ ኣይነብረን ማለት እዩ። ግን እንታይ ኢሎምኒ ኣብኡ ቀልጢፍካ ኣብኡ ቪድዮ ተሰይድካ ሲ ናብ ብዙሕ ቦታ እዩ ዝኸይድ ስለ ዝበሉኒ፣ ቀልጢፎም ብዙሓት ሰባት ከ ስለ ዝርእይዎ ኣብኡ ሰይደ እየ ኣነ። ብዙሕ ሰይደ ብዛዕባ እዚ እሞ ክንደይ ሻዕ ሰይደ እየ። ናተይ ፌስቡክ ሰይደ። ግን እንታይ ኢለኩም ኣብቲ ደንጊኹም ዝበልኩም፣ of course ድምፂ ሂብካ ትኸውን ትኽእል ኢኻ። ግን እቲ ፅቡቕ ዲሞክራሲ ናይ ሽወደን እንታይ እዩ? ሰንበት ከይድካ ድምፅኻ እውን ክትቕይር ትኽእል ኢኻ። ግዜ ተለኩም ናይ ብሓቂ እዚ ኣገዳሲ ነገር ንዓኹም እንተኮይኑ ሰንበት ከይድካ ትቕይር ትኽእል ኢኻ። ሕጂ ንኸምንታይ ኢኹም ብለኩም ኣለኹ፣ እቲ ናትኩም ድምፂ ዝሃብኩሞ እቲ ኣብ ፖስታ ዘእተኹሞ ብጫን ሰማያዊን ፃዕዳን ወይ ከዓ ሰማያዊን ፃዕዳን ጥራይ ተዓሺጉ ምስ ናትካ röstkort ሒዞሞ ኣለዎ ማለት እዩ። ብሓንሳብ ሓንቲ ፖስታ ገይሮም ነጊሮምኩም እዮም ካብ ሽዑ ዝኾኑ ሰንበት ክነውፅኦ ኢና ኢሎም ኣለዉ ማለት እዩ። ኣብቲ ክሕብሮ ከለዉ ኮፍ ኢሉ ይፀንሕ ማለት እዩ ኣብ ፖስታ። ዳሕራይ መዓስ እዩ ዝወፅእ? ኣብ መወዳእታ ከምዚ ገይሮም እታ ወረቐት ሲ ከምዛ ገይሮም ይዕሽግዋ ኣብ ኩሉ ደለዋ ማለት እዩ። ሽዑ ሰንበት ኣብታ ኣብ ደገ የውፅዋ ማለት እዩ፣ ክቆፅርዋ ማለት እዩ። ተመፂኻ ኣውፂኦም ናትካ ከም ብሓድሽ ድምፂ ሂብካ ክትቕይር ትኽእል ኢኻ ማለት እዩ። ስለዚ ዝተወደአ ነገር የለን። ግን ፃዕሪ ብርሃን። እዋ ከምዚ ሓውና ዑስማን ክብሎ ዝፀንሐ እዩ። ሰንበት ስጋዕ ሰንበት ዕድል ስለ ዘለኩም ድምፂ ዝሃብኩሞ ናይ ምቕያር መሰል እውን ኣለኩም። ምክንያቱ ሽወደን ክዳን ወይ ኣቑሑት ጥራይ ኣይኮነን ተጣዒሰ ኢልካ ትመልሶ፣ ዋላ ድምፂ ከማን። ፅቡቅ ሓሳብ እያ እዚኣ። ከምዚ ዓይነት ኤግዛምፕል ኣይሓሰብኩላን። እዎ ናይ ዲሞክራሲ ብጣዕሚ ሓያል እዩ። ስለዚ ፅቡቅ ናይ ዴሞክራሲ መሰል፣ ሰባት ክጠዓሱ መሰል ኣለዎም፣ ድምፆም ክመልሱ መሰል ኣለዎም። ሓበሬታ ሓድሽ ሓበሬታ ረኪቦም ድምፆም ክቕይሩሉ ዝኽእሉ ፅባሕ ናይ መወዳእታ መዓልቲ ስለ ዝኾነ ዋላ ኣድሚፅካ እንተኾንካ ክትቅይሮ ከም ትኽእል ንሕና ብወገንና፣ ሓውና ዑስማን ከዓ ብዓቢኡ ኣረጋጊፁልና ስለ ዘሎ returrätt ኣሎ እዩ። Eller byträtt ማለት እዩ። ኦኬ፣ ሓውና ሃይለዝጊ ሓፃር እያ፣ ሓፃር ክትምልሸሉ እየ። ናብታ ካልኣይቲ ሕቶ ናይ ናቱ ክንከይድ ኢና። ብኦንላይን ዝሓተቶ ብዘይካቶም ኣቐዲሞም ናብ ስቱድዮ ዝለኣኹ ሕቶታት ማለት እዩ። እዚ እንታይ እዩ ዝብል ዘሎ ሃይለዝጊ፣ ኣየነይቲ ፓርቲ ትዕወት ይመስለካ ንስኻ? ኣነ ንሕና ክንዕወት እየ ዝደሊ፣ ናትና ፓርቲ ክትዕወት እየ ዝደሊ። ግን ዓይነት ፓርቲ ትዕወት ከቢድ ሕቶ እዩ ሃይለዝጊ። ክትፈልጦ ኣይትኽእልን ኢኻ። ኣብዚ ሕጂ ዝረኣናዮ ወላ ሎም መዓልቲ ኖቩስ ተሪእናዮ፣ ምናልባት ናይ ከመይ ከም ደሎ ኣይፈልጥን እየ፣ ግን ምትዕዋት ሲ ምእታው ኣብቲ ፓርላማ ምእታው መብዛሕትኦም ክኣትዉ ይኽእሉ እዮም። ግን ከመይ ከም ዝመስል እቲ ድምፂ ግን ሕጂ ሎም መዓልቲ ተራእዩ ደሎ ማለት እዩ። ሎም መዓልቲ ትማሊ ዕለት 9 ኣብ ኖቩስ 30.3 ነይርዎም ናትና ፓርቲ ሶሻል ዲሞክራትና ማለት እዩ። ፅቡቅ እዩ። ኣብኣ ክንቕፅል እያ ይደሊ ኣነ። ኣብታ 30 ተሒዝና ብጣዕሚ ፅቡቅ እዩ ይብል ኣነ። ስለዚ ቀዳሞት ክንኸውን ዝዓብለለት ፓርቲ ክንኸውን ተስፋ ይገብር ኣብዚ። ግን ከቢድ እዩ ክትፈልጦ። ኦኬ፣ ካልእ ናይ ኣይዳ ሓፍትና ሕቶ እዩ። ሓውና ዑስማን እንቋዕ ኣብዚ ኣብቅዓካ። ተስፋ ገብር ከኣ ኣባል ናይዚ ሃገር ዝለዓለ ሓጋጊ ኣካል ኮንካ ክርእየካ ተስፋ ገብር። ብኣኻ ኩሉ ግዜ ኩሩዓት ኢና። ግን ሓንቲ ሕቶ ኣላትኒ፣ ንሳ ከኣ እንታይ እያ? ከም ትፈልጦ ብዙሕ ወጻእተኛ፣ ብሓፈሽኡ ከኣ ብፍላይ ከኣ ሓበሻ ኣብዚ ሃገር ዝተፈላለዩ ማሕበራዊ ጸገማት ከም ዘለዎ ዝፍለጥ እዩ። ክውል ነገር ኣይኮነን፣ ኣብ ነፍሲ ወከፍ ስድራ ቤታት ተንኪፉ ዘሎ ነገር እዩ። ካብ ኣብ ዝተፈላለዩ ጌጋታት ምእታው ስጋብ ደቅኻ ብሶሻል ምሕዳግ ዝኣመሳሰሉ ብዙሓት ናይ ስድራ ቤታት ምምዝባል ክበሃል ብዝከኣል ዝተፈላለዩ ጠንቅታት፣ ማሕበራዊ ጠንቅታት ዝሳቐይ ዘሎ ሕብረተሰብ ወይ ከዓ ስደተኛ ሕብረተሰብ እዩ እሞ፣ እዚ ኩነታት እዚ ንምሕጋዝ ንስኻ ብወገንካ ኣብ ኣጀንዳኻ ዘቐመጥካዮ ነገር ኣሎ ዶ? ብዛዕባ እዚ ጉዳይ እዚ እንታይ ትብለና? ኢላ ኣላ። ልክዕ እዛ ሕቶ ትማሊ ኣብ ካሊእ ዝገበርክዎ ሜድያ እውን ተሓተ ጸኒሐ። ኣብተ ዝኸድክዎ ቦታ ከዓ ይሓቱኒ። ሶሻልትጀንስተን ቆልዑት ይወስዱልና፣ ሶሻል ንስኻትኩም ኢኹም ቆልዑት ትወስዱልና ይብሉኒ። ብዙሓት ሰባት እዛ ሶሻልትጀንስተን ትበሃል ናይ ኮሙን፣ ብኮሙን ትመሓደር ናይ ማሕበራዊ ህይወት ወይ ከዓ ናይ ማሕበራዊ ሓገዛት ዝገብር ብሕጊ ናይ ሶሻልትጀንስትላገን ትሰርሕ ኣካል ወይ ከዓኒ ናይ ኮሙናዊ ኣካል ድርጅት እዚኦም ምስቲ ፓርቲ ሶሻል ዲሞክራትና ሓደ ኮይኖም ዝሰምዖም ሰባት ኣለዉ። እሱ ሓደ ኣይኮነን። ሶሻል ዲሞክራትና ፓርቲ 1989 ቅድሚ 133 ዓመት ዝተመስረተ ቅድሚ ሶሻል ኣብ ሓሳብ ምእታው ማለት እዩ። እዚ ማሕበራዊ ህይወት ገለ ዳሕራይ ንሕና ዘምፀናዮ እዩ። ንሓገዝ ንሰብ ክኸውን ማለት እዩ። ሕጂ ሶሻልትጀንስተን ሓላፍነቱ ዕላምኡ ሰብ ንክጎድእ ኣይኮነን፣ ቆልዓ ንክጎድእ ኣይኮነን፣ ግን ሰብ ንክሕግዝ እዩ። ሓገዝ ዝደሊ ሰብ ተመፂእዎ ክሕግዞ እዩ። እሱ ሓላፍነቱ እንታይ እዩ? ቆልዑት ዝሓሸ መነባብሮ ንክህልዎም፣ ኣቦን ኣደን ከዓኒ ፅቡቅ ዓይነት ዝኾነ፣ ምናልባት ገንዘብ ይብሎምን ይኹን ስራሕ ይብሎምን እንትኾኑ ፈርሶርጉንግስተት ዝበሃል ኣሎ ማለት እዩ። ቀለብ ትወሃበሉ ቦታ ከይድካ ገንዘብ ትሓተሉ እዩ ማለት እዩ። LVU ዝበሃል ሎገን ኣሎ፣ ሎገን ኦም ቮርድ ኦፍ ኡንጋ ዝበሃል ናይ ቆልዑት ወይ ከዓ ናይ መንእሰያት ሕክምና ወይ ከዓ ክንክን ዝገብረሉ ሕጊ እዩ ማለት እዩ። እሱታት እውን ዝጥቀሙሉ እዮም። እዚ ሓቂ ብዙሓት ጌጋታት ዝኾነ ውሳነታት ተወስነን እየን ኣብዚ ጉዳይ እዚ። እቲ ዝመፅአ፣ እቲ ዝተወሰነ ጌጋ ውሳነታት ዝተወሰነ ብሰንኪ እቲ ካልቸር ኮምፒተንስ ዝበሃል ማለት እዩ። እቲ ኩልቱር ኮምፒተንስ ዝበሃል ኣፍልጦ ወይ ከዓ ሓበሬታ ብዛዕባ እቲ ሓድሽ ሕብረተሰብ ኣብዚ ዓዲ ዝመፀ እቲ ተቐባሊ ሕብረተሰብ ኣይፈለጦን ኣይተረድኦን። ኮነ ኢሉ ቆልዓ ዝሃርም ክዝደሊ ሰብ የለን። ምግናሕ ኣሎ፣ ገለ ኣሎ፣ ግን ከምኡ ዝሓስብ ሰብ የለን። ግን ኣብ ገለ ገለ ቦታታት ክረአ ዝፀንሐ ቀጥታ ኣብ ገለ ገለ ሶሻልትጀንስት እንታይ ክገብሩ ደልዮም ጀሚሮም፣ እታ ናይ መወዳእታን እታ ሓያል ዝኾነት በትሪ ምጥቃም ጀሚሮም። እሱ ከዓ ምውሳድ ናይ ቆልዓ፣ ምውሳድ ናይ ቆልዓ ዝደሊ መንግስቲ የለን። ቅድም ቀዳድም ነቲ ወላዲ እቶም ሓላፍነት ዘለዎም ክትሕግዞም ኣለካ። ኣብ ቆልዓ ኣተዓባብያ ሽውደን ከመይ ከም ምዃኑ ከምዚ እዩ ዝገብረልካ፣ ሓደ ክልተ ሰለስተ ሰብ ጌርካ ትሕግዞም። ምስ ሓገዝካዮም፣ ምስ ፅቡቅ ጌርካ ምስ ሓገዝካዮም፣ ንሶም እውን ሽዑ እቲ ሕጊ ክኽተልዎ እዮም ማለት እዩ። ግን ብሓንቲ ጌጋ ቆልዓ ምውሳድ ኣይትግባእን እያ። ግን እቲ ቆልዓ ምውሳድ ከዓ መዓስ እዩ ዝኸውን እንድሕር ኢልና፣ በቲ ሕጊ መሰረት ነቲ ህይወት ናይቲ ቆልዓ ኣሸጋሪ ነገር ተኮይኑ ማለት እዩ። ንክሃስዮ ዓቢ ናይ ምህረምቲ ክኸውን ይኽእል እዩ፣ ግፍዒ እውን ክኸውን ይኽእል እዩ። ንዕኡ ንህይወቱ ብጣዕሚ ሃስያ ዘውደቐሉ ሓሳባት ተኮይኑ፣ ከምኡ ሰሚዖም ተኮይኖም፣ ብምስጢር እዮም ዝሰምዕዎ። ኣንመላ ይገብሩ፣ ኣንመላ ዝገብርዎም ኣለዉ። ቤት ትምህርቲ ይገብሩልካ፣ ጉርበትካ ይገብረልካ፣ ኩሉ ይገብረልካ ማለት እዩ። ስለዚ እዚታት ክንሓስበሉ ኣለና። ከምኡ እዩ ሽዑ እዩ ዝግበር እምበር ኣብ ቆልዓ ትወስድና ማለት ቅድም ዝኾነ ኡልሳንመላ ዝበሃል ኣሎ። ምናልባት ብዛዕባ እቲ ቆልዓ ወድኻ እዚ ሓሳብ ተመፂኡ፣ ሰንበት ሰንበት ወይ ከዓ ቀዳምን ሰንበትን ኩሎም ስድራታት ስድራ ቤታት ኣብ ገዛ እዮም ዘለዉ፣ ቆልዑት ኣብ ገዛ እዮም ዘለዉ። ሓደ ቆልዓ ስደተኛ ዘለዎ ማለት እዩ፣ ጥራሕ ነብሲ ኮይኑ ጥራይ ክስታይ ገይሩ ሲ ማልያ ደይብሉ ኣብ ደገ ክጎይ ትርኢ እሞ ሽወድናውያን ይገርሞም እዩ። ቁሪ ከኣትዎ እዩ፣ ንፋስ ከኣትዎ እዩ፣ ከመይ እንታይ ይወፅእ ኣሎ፣ ኣበይ ገዲፎም ይብሉ። ደቆም ኣይሰዱን እዮም ሽወድናውያን ከምዚ ኣብ ዓድና ማለት እዩ። ከይድካ ቆልዓ ንጎ ትሰዶ ሰዓት 9 ሰዓት 3 ኣብኡ ተፃዊቱ ተፃዊቱ ሓመድ ኮይኑ ይመፀካ ማለት ከምኡ ኣይኮነን። ኣብዚ ዓዲ ቆልዓ ምሳኻ ትሕዞ ንዑ ሒዝካ ኢኻ ትኸይድ ደገ ምስኡ ንበይኑ ኣይትገድፎን ኢኻ ንኸይህሰ ማለት እዩ። ሕጂ ግን ከምኡ ስለ ዝገበረ ጎረባብቲ እውን ክህልዉ ይኽእሉ እዮም። ቆልዓ ርኢና ንበይኑ ክወፅእ ኣብ ደገ ርኢና ኢሎም ክሕብሩ ይኽእሉ እዮም ሶሻልቻንስት ማለት እዩ። ግን እንታይ ክገብር ኣሎ ሶሻልቻንስት ሽዑ እንቶም ስድራ ሓቲቱ ከምዚ ርኢና ንምንታይ ከምኡ ኮይኑ ክብሉ ኣለዎ እምበር ኣብ ቆልዓ ናይ ምውሳድ ምህዳድ ክገብር የብሉን። ከምዚ ዓይነት እቲ ካልቸር ኮምፒተንሲ ኣብቲ ሕጊ ክኣቱ ኣለዎ። ኣብቲ ትምህርቲ ክመሃሩ ኣለዉ፣ ኣብ ዩኒቨርሲቲ ክመሃሩ ከለዉ እውን ተናዊሑ እውን ትምህርቲ 3 ዓመት እዩ፣ ትምህርቲ 3 ዓመትን ፈረቓን እዩ። ዋላ ተናዊሑ 4 ዓመት ኮይኑ እውን እቲ ዝመፅእ ሕብረተሰብ ባህርያቱ ከመይ ከም ምዃኑ እውን ክመሃሩ ኣለዉ። ኩሉ ሓደ ኣብቲ ኣካል ክኾኑ ኣለዎ፣ መፅናዕቲ ናይ ባህርያት ስለ ዝገብሩ ንሶም ማለት እዩ። እዚ ሓደ ናተይ ሓሳባት ማለት እዩ። ዋላ እውን መንግስቲ ዝብሎ ዘሎ እዩ ማለት እዩ። ሶሻልቻንስትሎገን ዝበሃል እሱ እውን ተቐይሩ እዩ። ሕጂ እንታይ ገርና ኣለና መስለኩም? 2020 ቦርን ኮንቨንሽን ናይ ቆልዓ መሰል እቲ ከም ኮንቨንሽን ከም ሓደ ናይ UN ዝተወሰነ ማለት ዝነበረ ኣብ ሽወደን ሕጊ ገርናዮ። ቦርን ኮንቨንሽን እቲ ውዑል መሰላት ቆልዑ ናይ ውድብ ሕቡራት ሃገራት። ብራቮ። በቃ እሳ ሕጊ ገርናያ። ሕጂ እንታይ ይኸውን ኣሎ? ንሱ እቲ ሶሻልቻንስተን ክገብሮ ዝደለየ ናይ ሶሻልቻንስተንሎገን ሲ ይገራጩ እዩ ማለት እዩ። ሽዑ እቲ ዝሓሸ ሕጊ ዝሓሸ ነቲ ቆልዓ መሰል ዝሓሸ ዝኾነ ወሲዱ ብኡ ክትግበር ይኽእል እዩ ሶሻልቻንስተን ወይ ከዓ እዚ ድምስቱል ማለት እዩ ሓጋዚ ኣካል። ስለዚ ቤት ፍርዲ ቤት ፍርዲ። ሕጋዊ ምግባርና እሱ እውን እቲ መሰል ናይ ቆልዓ እውን ሓይሊ ንክህልዎ ሶሻልቻንስትሎገን ከዓኒ እኹል ስለ ዘይነበረ ንቆልዓ ንዑ ሕጊ ገርና ማለት እዩ። ሕጂ ግን ከም ዝረኣናዮ ዋላ እቶም ሃንለገርታት እቲ ቦርን ኮንቨንሽን ክሳብ ሕጂ ስለ ዘይሰርሕሉ ኣይርእይዎን እዮም። ንዑ በቲ ናቶም ሕጊ ጥራይ ይሰርሑ ፀኒሖም። እሱ እውን ጌጋ እዩ። ናይ ግድን ክርእይዎ ከም ዘለዎን እዚ ከተዓራርዮ ዝኽእል መን እዩ? ቤት ፍርዲ እዩ። ቤት ፍርዲ ጌጋ ተሪኦም እዚ ጌጋ ክዕርዎ ከም ዘለዎ ነግሮም ኣለዎ። ግን እሱ ቅድሚ ምምፅኡ ግን ንገብረሉ ነገር ኣለና። ስድራ ቤታት ኣብኡ ቅድሚ ምብፃሖም ሓንቲ ስድራ ኣብዚ ክትመፅእ ከላ ካብታ ኣሲልሶካን ብምዃና ኢዳ ትህበላ ወይ ከዓ ከም ብመንገዲ UN መፅያ ኣብዚ ዓዲ ትኣትወላ መዓልቲ ቆልዓ ከመይ ጌርካ ከም ትዕቢ ኣብዚ ዓዲ ሕጊ ናይ ሽወደን እንታይ ከም ዝመስል ወላ ኣብ ዝኾነ ሃገር ተኸድካ እኮ ናይ ግድን ክትምሃር ኣለካ እዚታት። ከምኡ ዓይነት ሕግታት ኣብ ትምህርቲ ኣብ SFI ቅድሚ SFI ክኣቱ ከም ዘለዎ ዝብል ሓሳብ ኣለና። ኣብ ናይ ሚግሬሽን ዘለዉ ሰባት ከዓ ግዴታ ኮይኑ ሕጂ ኣብ ትምህርቲ ከም ኩርስ ኣትዩ ኣሎ ማለት እዩ። ሳምሀልስኦሪየንቴሪንግ ዝበሃል ናይ ትምህርቲ ናይ ሕብረተሰብ ማለት እዩ ኣትዩ ኣሎ። እዚ ሓደ ናተይ ሓሳባት ብዛዕባ እዚ ናይ ቆልዑ ናይ ምውሳድ ማለት እዩ። ብከምኡ ክቃለስ ክቕንስ ይኽእል እዩ ማለት እዩ። ኦኬ። ሓውና ዑስማን፣ ካልእ ሕቶ ናይ ናቱ ዝተባህለ ሰብ እዩ። እታ ሕቶ ከምዚ ኣብ ስክሪን ንሪኣ ዘለና። ሰላም፣ ኣብዚ ናይ ሎሚ ዓመት ሮስታ ወይ ከዓ ምርጫ ማለቱ እዩ፣ ምድማፅ ስቫርየ ዴሞክራተርና ከመይ ኣሎ ናቶም ኣብቲ ሓሳብ ከምኡ እውን እቲ ናቶም ፓወር ወይ ከዓ እቲ ናቶም ኩነታት ከመይ ኣሎ ተትሕብረና ናትካ ትዕዝብቲ እንታይ እዩ ዝብል እዩ። እዎ፣ ከምዚ ናቱ ዝሓትቶ ወላ እውን ትማሊ ብቕድሚ ትማሊ ብዙሕ ዲቤት ተገይሩ ኣብ መወዳእታ ዲቤት ዝገበረ ክትዕ ኣብ መንጎ እቶም ፓርቲ ሊደርታት ትማሊ ነይሩ ማለት እዩ። ንዓይ ኩሉ ግዜ ተሻቕለንን ወይ ከዓኒ ኢሪቴት ትገብረኒ ሕቶ ኣላ ማለት ዘረባታት ኣሎ ካብዚኦም ብSD ዝመፁ ወይ ከዓ ንዖም ዝድግፎ ማለት እዩ። ቮርድ ዝበሃል ኣሎ ናይ ሕክምና ሪጋ ሕክምና ዝወስዱ ማለት እዩ። ዝሕከሙ ሲ ሪጋ በዚሑ ይበሃል ኣብ ሽወደን ማለት እዩ። ፀገም ስደተኛ ገንዘብ ተሳኢኑ ኣብ ሽወደን ክሪሚናሊቴት ዝበሃል ኣሎ። እዚ ተኩሲ እዚ ናይ ገበናት በዚሑ ፀገም ስደተኛ ኮይኑ ክሊማትፍሮጉር ኣሎ ኣብዚ ዓዲ ወላ እውን ኣብቲ ክሊማትፍሮጉር ማለት ኣብ ናይ ከባቢታት ማለት እዩ እውን ኣሎ። እሱ ከዓኒ ሰባት ዝሰርሑ ሰባት ክረኽቡ ኣለዉ። ኣካላት ወይ ከዓ ትካላት ከዓኒ ሰራሕተኛታት ስእኑ ኣለዉ። 700,000 ዝኾኑ ስደተኛታት ኣለውና፣ ደስርሑ ከዓ ይብሉካ በዓል መተዳተርና። ፀገም ስደተኛ ኮይኑ ኩሉ ነገር ፀገም ስደተኛ ገይሮሞ። እዚ ብጣዕሚ ንዓይ ዘሕርቐኒ ከምዚ ምዃኖም ብጣዕሚ ጌጋ እዩ፣ ዘረባ እዩ። ስደተኛ ሎም መዓልቲ ዘለናሉ ግዜ ኣብ እንዳ ፅሬት ዝሰርሕ ንሱ እዩ። ኣብ ቤት ትምህርቲ ቆልዓ ዝኣሊ ንሱ እዩ። ኣብ እንዳ ዓበይቲ ዝኣሊ ንሱ እዩ። እቶም ሽወደናውያን መንእሰያትን ካልኦት ክሰርሕዎ ዘይደልዩ ስራሓት እውን ዝሰርሕ ንሱ እዩ። እዚኣ ሃገር ለይትን መዓልትን ዘማዕብላን ዝሃንፃን ዘለዉ ስደተኛ እዩ። ኣብ ታክሲን ኣብ ናይ ባስ ኣብ ናይ ኮሌክት ትራፊክ ዝሰርሕ ዘሎ ስደተኛ እዩ። እዚ ናይ ግድን ከኽብርዎ ነይርዎ። እዚኦም የማናይ ዝኾኑ ወገናት ማለት እዩ። ንዖም ከዓ ሓሳባት ምስኦም ዘለዎ ማለት እዩ። ከም በዓል ሊበራልና፣ ከም በዓል ክርስሞክራትና፣ ከም በዓል እንታይ ክትብሎ እዚኦም SD ወይ ከዓ ከም በዓል ሞደራትና ማለት እዩ። ምስኦም ዝሰርሑ እዚ ጉዳይ ሲ ከም ክስታይ የረኣይዎን። ክሪሚናሊቴት መብዝሑ ስደተኛ ናይቲ ጉዳይ ግዳይ ኮይኑ ኣሎ እምበር ናይቲ ጉዳይ ኣበጋሲ ኣይኮነን። ስለዚ እዚታት ክጠፍእ ስለ ዘለዎ ኢና ንሕና ክንሰርሕ ዘለና ማለት እዩ። ኩሎም ስደተኛታት ሲ ሓንቲ መዓልቲ ካብ ስራሕ ደው ትትብሉ እንታይ ምኾነ ኣብ ሽወደን ንፈልጥ ኢና። ስለዚ ከምዚ ዓይነት ዘረባ ክጠፍእ ስለ ዘለዎ ንዕኦም ናይ ብሓቂ ይሕመና እዩ፣ ግን ካብ ቨርክልሄት ካብቲ ሓቅነት ሲ ዝረሓቐ ስለ ዝኾነ ጥራይ ክንምጉቶ ኢና ዘለና ማለት እዩ። መጊትና በሻምፓ ጌርና ከምዘይዕወቱ ምግባርና እዩ እቲ ሓሳብ ኣብዚ ዘለና ማለት እዩ። ምስ ፓርትና ሒዝና ምስቶም ካልኦት ወገናት ናይ ፀጋማይ ዘለዉ ሒዝና ከዓኒ ክንዕወት ከም ምዃንና ተስፋ ይገብር። ብዛዕባ እዚ ግን ሓሳባቶም ከምኡ እዩ ዘሎ። ስደተኛ ከምዚ ክስታይ ከም ዝገበረ ኢልካ ኣፅሊምካ ንሶም ድምፂ ክረኽቡ እሞ ብዙሕ ድምፂ ንክረኽቡ ዝፅዕሩ ኣለዉ። ብከምኡ ምትል ከዓኒ 20 21 በፂሖም ኣለዉ። ብጣዕሚ ፀገም እዩ። እዋ እንታይ እዩ እቲ ናትና ብኡ ከላ መዛና ዘለዓልካያ ሕቶ ሕጂ ክትምልሻ ዝፀናሕካ ከምዚ ካልኦት ኣሕዋትና እውን ተሳታፍነት ዝፅሕፉ ዘለዉ ብዙሓት ርእይቶታት ዝፅሕፉ ኣለዉ። ከምዚ ሓያት ጆሃር ኣብ ስክሪን ኢላቶ ዘላ እውን እዚ ምልዋጥ ከዓ ናይ ኩላትና ሓላፍነት እዩ ዝብል ሓሳብ እያ ኣቐሚጣ ዘላ። ብጣዕሚ ቁኑዕ ሓሳብ እዩ። ሓውና ዑስማን፣ ብዙሓት ሰባት ብዛዕባ ናይዞም የማናውያንን ኣንጻር ስደተኛታትን ከም ሕቶታት ኣልዒሎም ኩሉ ናይዚ ሃገር ፀገም ከዓ ስደተኛን ወፃእተኛን እዩ ብምባል ነቲ ወፃእተኛ ዘይሽሙ ክህብዎ ይረኣዩ ኣለዉ። እሞ እንታይ ክገብር ኣለዎ እቲ ወፃእተኛ ኢልካ ምመኸርካ ሓውና ዑስማን? እንታይ ክገብሩ ኣለዎ ብዛዕባ እዚ ጉዳይ ማለት እዩ? ከመይ ገይሮም? እወ፣ ማለት ሲ ነዚ ኩነታት እዚ ንምቕያር ነዚ ኣንጻር ወፃእተኛታት ዝኸይድ ዘሎ ዓብዪ ድምፂ ናይ ፖለቲካ እዩ። ብኣንጻሩ ከዓ ንዕኡ ዝቃወሙ ከምኡ ይኮነን ከምዚ ክትብሎ ዝፀናሕካ ነዚ ሃገር እዚ ጠጠው ኣቢሎም ዘለዉ ንህንፀት ናይዚ ሃገር ጠጠው ዘበሉ ጠጠው ኢሎም ከም ሕብረተሰብ እውን እዚ ሃገር ክኸይድ ናይ ወፃእተኛ ተራ ኣብ ርእሲ እቲ ካልእ ሽወደናዊ ዓብዪ ምዃኑ ዝምጉቱን ነቲ ሓቂ ዝገልፁን ፓርትታት እውን ኣለዉ እዮም። ብዘይካቶም ኣንጻር ወፃእተኛ ዝዛረቡ ግን ነዞም ኣንጻር ወፃእተኛ ዝኸዱ ዘለዉ ሰልፍታት ንምዕጋቶም ድምፂ ንኸይረኽቡ ባይታ ንኸይረኽቡ እሞ ከዓ ማለት ፀለመ እዩ። ወፃእተኛታት ኩሉ ገበነኛ፣ ኩሉ መዕነዊ ሃገር፣ ኩሉ ኣብ ሽወደን ዘሎ ፀገማት ተሓታቲ ወፃእተኛ እዩ ንዝብሉ ቦታ ንኸይረኽቡ ሲ እቲ ወፃእተኛ ብፍላይ ከዓ ኣብዚ ፅባሕ ዝካየድ ምርጫ እንታይ ክገብር ኣለዎ ትብል? ፅቡቅ ኣለኻ። እንታይ ክገብር ኣለዎ እንድሕርና ድሓን ብክልተ ነገራት ንርኣዮ። ቀዳማይ ነገር እቲ ስደተኛ ኣብቲ ዘለዎ ከባቢ ፅቡቅ ገይሩ ክነፍዕ ኣለዎ። ክነፍዕ ኣለዎ ክብለካ ከለኹ ኣብ ዝተፈላለየ ፅፍሕታት ኣብ ናይ መንግስታዊ ትካላት ድዩ፣ ኣብ ናይ ብሕታዊ ትካላት ናቱ ውልቁ ምስራሕ ድዩ፣ ኣብ ናይ ፖለቲካ ድዩ፣ ኣብ ናይ ኮሙን ኒቮ ወይ ከዓ ኣብ ናይ ሪጅን ኒቮ ወይ ከዓ ኣብ ሪክስታስ ኒቮ ድዩ፣ ኣብ ናይ ትምህርቲ ሞያ ጌርካ ድሕሪ ሞያ ዲግሪ ጌርካ፣ ድሕሪኡ ማስተር ጌርካ፣ ድሕሪኡ ዶክትሬት ጌርካ ድዩ፣ ኣብ ኩሉ ጽፍሕታት ኩሉ ሰብ ነብሱ ክምዕብል ክኽእል ኣለዎ። ኩላትና ክንምዕብል ምስ ረኣዩና፣ እዚ ዝመጽእ ዘሎ ሓሳባት፣ እዚ ጸለመ ገለ፣ እሱ ንግዜኡ እምበር ክተርፍ እዩ ማለት እዩ። ተነፊዕካ ኣብ ኩሉ ተኣቲኻ ኣብቲ ወሳኒ ቦታታት ተበጺሕካ እውን ትካላት ኣብ ኢድካ ተኾይኑ፣ ኣብኡ ትዋሳእ ተኾይንካ ማለት እዩ። ኣብ ኮሙን ጽቡቕ ስራሕ፣ ኣብ ኮሙን ስራሕ ተኾይንካ ኣብ ዝተፈላለዩ ዓይነት ስራሓት ማለት እዩ። ኣብ ምንድግሄት ኣለኻ ማለት ኩሉ ሰብ ፖለቲከኛ ክኸውን ኣይክእልን እዩ። ኩሉ ሰብ እውን ሃፍታም ክኸውን ኣይክእልን እዩ። ናይ ግድን ማዕረ ኣብ ኩሉ ዓይነት ጽፍሕታት ንኣቱ ኣለና ማለት እዩ። ሕጂ ኣብ ኩሉ ዘዝናየ ቦታ ክንነፍዕ ከም ዘለና እዩ እቲ ሓሳብ ማለት እዩ። ዘከኣለካ መጠን ሰሪሕካ እኹል ዝኾነ ኣብቲ ባይታ ክህልወካ ኣለዎ ማለት እዩ። ኣብቲ ንስኻ ዘለኻዮ ከባቢታት ማለት እዩ። ኣብቲ ሕብረተሰብ ክትኣቱ እወ። ክትኣቱ ማለት እዩ። ኣብቲ ሕብረተሰብ፣ ኣብቲ ማሕበራዊ ንጥፈታትን ወላ ኣብቲ ዲሞክራሲያዊ መስርሕታት ማለት ዝብልናዮ ኣብኡታት እውን ክትኣቱ ከም ዘለካ ማለት እዩ። እሱ ቀዳማይ ነገር። ካልኣይ ከዓኒ ከምዚ ንሕና ሕጂ ኣነ ዝጎዮ ዘለኹ፣ ከምዚ ካልኦት ከዓኒ ንፉዓት ሰባት ምናልባት ኣብ ፖለቲካ እውን ክንሳተፍ ደሊና ኣለና። እምነትኩም ኣሸክሙና፣ ሃቡና፣ ሓላፍነት ወሲድና ብዛዕባ እዚ ጉዳይ ንዓኹም ወኪልና ክንሰርሕ ኢና ዝብሉ ከዓኒ ንዕኦም ምሕጋዝ ኣገዳሲ ኮይኑ ይረኣየኒ ማለት እዩ። ንምንታይ? ኩሎም ኣብ ዝተፈላለየ ቦታ ዝተፈላለዩ ዘለዉ ሕጂ ኣነ ዝረኣኽዎም ካብ ሲርያ ዝመፁ ምሳና ዝመፁ 2013 ኣለዉ። ሕጂ 2014 ኣለዉ ኣብ ፓርላማ ዝኣትዉ ዘለዉ ማለት እዩ። ካብ ካልእ ዜጋታት ከ ኣለዉ። ሕጂ ኤርትራውያን ባክግራውንድ ዘለኩም ወይ ከዓ ሓበሻ ነፊዕኹም ናይ ብሓቂ ድምፅኹም እንተሂብኩም ኣሽሓት ኣለዉ ኣብዚ ዓዲ። ኣትሊስት ሓደ ወይ ክልተ ሰባት ክኣትዉ ይኽእሉ እዮም። እሱ እውን ግዴታ ማለት እዩ ተዋሕደ። ስለዚ ንፍዑ ብዛዕባ እዚ ከምዚ ክንገብር ኣለና ኢለ እየ ዝኣምን ማለት እዩ። Thank you። እምበኣር ምናልባት ሓደ ሓውና ኤፍሬም ነጋ ዝበሃል ብዚ መጨረሻ ዝሓተቶ ሕቶ፣ ወፃእተኛን ስደተኛን ክበሃል ከሎስ ነቶም ዜግነት ናይዛ ሃገር ዘይብሎም ማለት ድዩ ዋላስ ንዜግነት ዘለዎም እውን ይምልከት እዩ ዝፀዋውዓ እዚ ዝብል ዘሎ እሞ? ፅቡቅ ኣለኻ። ኣነ እኳ እንታይ ይብል መስለካ፣ ከከምቲ ንስኻ እንታይ ይስምዓካ እዩ። ንስኻ ክሳብ ሕጂ ወፃእተኛ ዲኻ ይስምዓካ ምስ ዜግነትካ፣ ወይስ ኣካል ናይዚ ሕብረተሰብ ይስምዓካ፣ ሽወደናዊ ይስምዓካ? እሱ እዩ እቲ ዝወሳኒ እምበር ሰብ እንታይ ይብሎ ወይ ከዓ ንሓንቲ ፓርቲ ብኸመይ ትውስኖ ወይ ከዓ ብኸመይ ዲፋይን ትገብሮ እሱ ብዙሕ ኣነ ኣይመስለኒ ማለት እዩ ኣገዳሲ። ኣነ ግን ባክግራውንደይ፣ ባክግራውንድኻ ትኾርዓሉ፣ ካበይ ከም ዝመፀኻ፣ ካበይ ሃገር ከም ዝመፀኻ፣ ኣበይ ከም ምዃንካ እሱ ሓደ ርእሱ ዝኸኣለ ዓብዪ ፀጋ እዩ። ግን ብድሕሪኡ እስኻ ዜግነት ናይ ሽወደን እንተለካ ሙሉእ መሰል ኣለካ ከም ዜጋ ናይ ሽወደን ማለት እዩ። ዋላ እውን መንበሪ ፍቓድ ተለካ ኣብዚ ዓዲ እውን ሙሉእ ዝኾነ መሰላት እውን ኣለካ ማለት እዩ። ዋላ ኣብ ክስታይ ንክትሳተፍ ንክትወዳደር ኣብ ናይ ዞባን ኣብ ናይ ንኡስ ዞባን እውን ትኽእል ኢኻ። ኣነ እኳ ኣብ 2018 ኣብ ናይ ኮሙን ፉልማክትጌ ኣትየ ነይረ ንክወዳደር ኣብዚ ዓዲ። ሽዑ ክንደይ ገለ ነይረ ማለት እዩ፣ 5 ዓመት ምናልባት ክኸውን ይኽእል እዩ ገለ ነይረ ኣብዚ ሽወደን ማለት እዩ። ስለዚ ከምኡታት ክትገብር ተኮይንካ፣ ክትሳተፍ ተደኣ ኮይንካ፣ እቲ ናትካ ስምዒትካ እዩ ዝውስን ማለት እዩ። መን ከም ምዃንካ፣ ከመይ ከም ትኾን፣ ከመይ ከም ዝስምዓካ ማለት እዩ። ስለዚ እቲ ቤናምኒንግ ዝበሃል እቲ ዲፊኒሽን ሲ ብዙሕ ኣገዳሲ ኣይኮነን። ግን ኡትለንድስ ባክግራውንድ ማለት ሲ ናይ ወፃእተኛ ባክግራውንድ ወይ ከዓ ድሕሪ ባይታ ዘለዎ ማለት እዩ። ብዘይገድስ ዜግነቱ ሕጂ ኣብ ዘለናዮ ግዜ ከምኡ ማለት እዩ፣ ብከምኡ ዝግለፅ እዩ ማለት እዩ። ከምኡ ክገልፁ ከለዉ ኣብቲ ስታቲስቲክ ማለት እዩ። ግን ኩላትና ስቨንስክ ኢና፣ ከምኡ ክንኣምን ኣለና። ኩላትና ኣብዚ ዓዲ ዘለና ንያ ስቨንስካር ኢና ንበሃል። ኣነ ከምኡ እየ ኢለ ይፅውዕ ማለት እዩ። ከምኡ ገርና እውን ክንሰማዕ ክንኣምን ከም ዘለና ዝሓስብ ኣነ። ድሕሪ ባይታ ካብ ዘየገድስ ማለት እዩ። ኦኬ። ሓውና ዑስማን፣ ዝተመደበልና ሰዓታት ዳርጋ መወዳእትኡ ኮይኑ ኣሎ፣ ግን ብፌስቡክ ናይ ሓውና ዑስማን እውን ሕቶታት ክትሰዱ፣ ከተቕርቡ ትኽእሉ ኢኹም። ሙሉእ መዓልቲ እውን ኣብ ናይ ምርጫ ስራሕ ሙሉእ ግዜ ተሳቲፉ ስለ ዘሎ፣ መልስታት ክህበኩም ዝኽእለሉ መንገዲ ክፈጥር ይኽእል እዩ። ኣብ ዑስማን ስዒድ ዓብደላ ኢልኩም ኣብ ፌስቡክ እንተ ደኣ ጽሒፍኩም ክመጻኩም እዩ። ናይ ዑስማን ኦፈንትሊግ ወይ ከዓ ወግዓዊ ዝኾነ ገጽ ስለ ዝኾነ፣ ክትረኽብዎ ትኽእሉ ኢኹም። ናብኡ እውን ሕቶታትኩም ክትልእኹ ትኽእሉ ኢኹም። ብኣና ወገን ኣቢልኩም ክትልእኹ ትደልዩ ኣብ ሃርሞኒ ሜድያ ከምዚ ክትገብርዎ ዝቐነኹም ኣብ ናይ ሶሻል ሜድያ ፌስቡክ ወይ ከዓ ዩቲዩብ ኣብ ኩሉ ኣለና። መቸም ኣብ ዘየለናሉ የለናን። ናብኡ ክትገልፁ ትኽእሉ ኢኹም ወይ ከዓ ኣብ info@harmonymedia.sa ኣብዚ ስክሪን ይፅሕፎ ኣለኹ። ኣብኡ እውን ክሳይኩም ክትልእኹ ትኽእሉ ኢኹም እቲ ክትብልዎ ትደልዩ ወይ ከዓ ስጋዕ ፍርቂ ለይቲ ዘሎ እዋን ክትልእኽዎ ትደልዩ ሓበሬታ ድዩ ሕቶታት ድዩ ንሓውና ዑስማን ፎርወርድ ወይ ከዓ ክንልእኸሉ ንኽእል ኢና። harmonymedia.sa ፅሒፈ ኣለኹ። እዚ ክትልእኽዎ ትኽእሉ ኢኹም። ሓበሬታታትኩም ኣብዚ ትርእይዎ ዘለኹም ኣድራሻ ክትፅሕፉ ትኽእሉ ኢኹም። ደሓር ናብ ዑስማን ከዓ ብቐጥታ ክበፅሖ ይኽእል እዩ ማለት እዩ። ኣብ መወዳእታ ሓውና ዑስማን እዛ ዕድል እዚኣ ክትጥቀመላ ትብሎ ተለካ ከተመሓላልፎ ትደሊ መልእኽቲ ተሎ ንዕድል ክህበካ። የቐንየለይ ሓውና መሓሪ። ሕጂ እቲ ምርጫ ናይ ሽወደን ኣብ መወዳእቱ እዩ። ሎም መዓልቲ ናብ መወዳእታ ምጉስጓስ ክንገብር ኢና ከይድና ኣብቲ ከባቢ ማለት እዩ። ፅባሕ እውን ክንውስኽ ኢና እቲ ጎስጓስ ክሳብ መወዳእታ ማለት እዩ። ፅባሕ እውን ክንውስኽ ኢና። ምርጫ ናይ ሽወደን ከዓኒ ከምዛ ትሪእዎ ዘለኹም መሰላት ዝበዝሖ እዩ። ኣብ ኩሉ ዘለኩም ፅፍሕታት መሰላት ተጠቀሙሉ፣ ድምፂ ሃቡ። እዛ ቪድዮ ድሕሪ ተመሊስኩም ረኣይዋ። እቲ ምርጫ ከመይ ክትምረፅ ከም ዝኽእል ማለት እዩ ሓበሬታ ዝሃብናዮ። ሰንበት ክሳብ ሰንበት ቅድሚ ክሳብ ሰንበት ዘሎ ግዜ ሎም መዓልቲ ፎርትስረስቲንግ ይበሃል። ኣቐዲምካ ድምፂ ምሃብ ማለት እዩ። እታ ቀንዲ መዓልቲ ሰንበት እያ። ቅድሚኡ ዝሃብካዮ ድምፂ ሰንበት ከድካ እውን ክትቕይር ከም ትኽእል ኣብዚ ሕጂ ፈልጥኩም ኣለኹም። ስለዚ ናይ ብሓቂ ይጥዕመካ ተኾይኑ ክትኸይድ ትኽእል ኢካ፣ ክትቕይር ትኽእል ኢኻ ተደሊኻ ማለት እዩ። እሱ ግን ድምፂ ምሃብ ኣብ ዝተፈላለየ ፅፍሕታት ዘለዉ ሰባት ድምፂ ሃብዎም። ኣብ ዝተፈላለዩ ፅፍሕታት እውን ንክንኣቱ ንሕና እውን እቲ ንስኹም ትህቡና ዘለኹም እንታይ ክትብሎ እምነት ተሸኪምና ኣብቲ ንኣትዎ ፅፍሕታት እውን ንክንሰርሕ ከም ምዃንና ኣብዚ ቃል ኣትወልኩም። ኣጆኹም ተጠቀሙሉ ድምፅኹም እየ ክብል ይደሊ ማለት እዩ። መሰላትኩም ካብ ትጠቀሙሉ ክሳብ ሕጂ ዘለናዮ ግዜ ከዓኒ ንሕና ንፅዕር ኣለና። የቐንየለይ ከዓ ኩላትኩም ዝሓትኩም ሕቶታት ክሳብ ሕጂ እውን ሓገዝ ዝገበርኩምለይ ኣብ ዝተፈላለየ ቦታ ዘለኹም ኣብ ዝተፈላለየ ኣብ ስቶክሆልም፣ ኣብ ቨስትሮስ፣ ኣብ ማልመ ዘለኹም ሰባት እውን ሽመይ ከም ዝፀሓፍኩም ከም ዘእተኹም ነጊርኩምኒ ኣርኢኹምኒ የቐንየለይ። ኩሉ ትገብርዎ ሓገዛትን ኩሉ ትገብርዎ ደገፋትን እውን ፅቡቕ እዩ ንዓነ ንኩላትና ማለት እዩ። ስለዚ የቐንየለይ ክብለኩም ዝደሊ ማለት እዩ። Thank you. Tack så mycket. ንሕና እውን የቐንየልና ሓውና። ኩልኹም ተኸታተልቲ መደብና ሓውና ዑስማን ሰይድ ዓብደላ ፅቡቕ ዕድል ንዓኻ እውን ኣብዚ ምርጫ እዚ ከምቲ ኩሉ ግዜ ዕዉት መስርሕ ኣብ ሽወደን ካብ ትኣቱ ትሒዝካ ዕዉት ዝኾነ ኣብ ህይወትካ ኣብ ህይወት ምዕዋት ናይ ሕብረተሰብ ዘካየድካዮ ቃልስን ኩሉ ኩነታትን ከምኡ ከዓ ኣብዚ ምርጫ እዚ ተዓዊትካ ክንርእየካ ተስፋ ንገብር። ንከታተለካ ኢና። ኩልኹም ተኸታተልቲ መደብና ከዓ ከምዚ ሓውና ኤፍሬም ነጋ ዝበሎ ሎሚ በዓል ቅዱስ ዮሃንስ እዩ። ፅቡቕ ዕድል፣ ርሑስ በዓል ቅዱስ ዮሃንስ ኢሉ ኣሎ። ጸሎት ክንገብረልካ ኢና ሓውና ዑስማን ቅዱስ ዮሃንስ። ሎሚ ከዓ ቆፅሊ ዘውድቁልካ እውን ብዙሓት ክህልው እዮም በቲ ናይ ዓድና ኣበሃህላ ዘረባ። ብጣዕሚ ኢና ነመስግን። ናይ ሎሚ ምክትታል ዝተኸታተልኩም ብዙሓት ሰባት ተኸታቲልኩም ብሓቂ ደስ ዝብል። ከምዚ ሓውና ዑስማን ዝሃቦ ጸብጻብ ከዓ ኣሕዋትናን ኣሓትናን ትግርኛ ተዛረብቲ ኤርትራውያን እውን ኣብዚ ምርጫ መቸም ብከምቲ ሙሉእ ብሙሉእ እኳ ኣይኹን እምበር ግን ብፐርሰንተጅ ክትሪኦ ከለካ ዝዓበየ ደረጃ ብፍላይ ደቂ ኣንስትዮ ኣሕዋትና ምርጫ ዘለወን ተሳታፍነት ዓቢ ምዃኑ ብጣዕሚ ደስ ዝበለኒ ነገር እዩ። ካብዚ ዝሃብካዮ ስታትስቲክስ ክሪኦ ከለኹ ደስ ኢሉኒ። ብጣዕሚ ነመስግን። ሓውና ዑስማን፣ ዑስማን ስዒድ ዓብደላ ኢልኩም ኣብ ናብ ሃርሞኒ ናብ ኢንፎ ሚድያ ኢልኩም info@harmonymedia.se ኢልኩም፣ ከምኡ እውን ኣብ ፌስቡክ ሲዳ ኦፈንትሊግ እዩ ወይ ከዓ ወግዓዊ ሽም እዩ፣ ዑስማን ስዒድ ዓብደላ ኢልኩም ኣብ ናቱ ገጽ እውን ክትጽሕፉ ትኽእሉ ኢኹም። ስለዚ በዚ ናይ ሎሚ መደብና ክንውድእ ኢና። ንክልኹም ስለ ምክትታልኩም እንዳመስገንኩ ደጊመ ርሑስ ቅዱስ ዮሃንስ ከምኡ እውን ጽቡቕ ዕድልን ምንዮትን ንሓውና ዑስማን፣ ኣብ ኩሉ ንጥፈታትካ ኣብ ሰለስቲኡ ባይቶታት ማለት እዩ ጽቡቕ ዕድል ንምነየልካ። ኩልኹም ከዓ ዜግነት ዘለኩም ይኹን ዜግነት ዘይብልኩም መሰል ናይ ምርጫ ኣብ ዝተፈላለየ ጽፍሕታት ስለ ዘለኩም ጽባሕ መዓልቲ ምርጫ እዩ። ኣድምፁ፣ ድምፅኹም ሃቡ። ምስታፍኩም ኣዝዩ ኣገዳሲ እዩ። ሓንቲ ድምፂ እውን ብዙሕ ትቕይሮ ነገር ስለ ዘሎ ድምፅኹም ሃቡ፣ ኣድምፁ፣ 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 ኣድምፁ። ከምኡ እውን እቶም ቅድሚ ሕጂ ዘድመፅኩም እውን ጽባሕ መዓልቲ ኸይድኩም ናይ ድምፅኹም ምቕያር እውን ክህሉ ጽቡቕ ስለ ዝኾነ ክትጥቀሙሉ እውን ነዚ ኣጋጣሚ እዚ ንሕብር። ናይ ሎሚ መደብና በዚ ወዲእና ኣለና። ንሓውና ዑስማን ጽቡቕ ዕድል እንዳተመነኹ ንኩልኩም ተኸታተልቲ ደጊመ እንዳመስገንኩ ርሑስ ቅዱስ ዮሃንስ፣ ጽቡቕ ዕድል ንሓውና ዑስማን ደጋጊምና። ክብረት ሃበልና፣ ይቐኒልና። መደብና በዚ ወዲእና ኣለና።